ሓደ ኣብዚ ክረምቲ ተሰርሐ እዩ። ኣብ ክረምቲ እታ ዘላ ክረምቲ እታ ናይ ሕርሻ ማእቶትና ብዝበለፀ ክንጥቀመላ ኣብታ ዘላ ዘርከብናላ ግዜ ኩሉ ክረባረብ ምፅዓር ተገይሩ እዩ። መሬት ጾም ከይሓድር፣ ሰብ የብሉን ተባሂሉ ጾሙ ከይሓድር ምንቅስቃስ ተገይሩ እዩ። ይተሓረስ ኢና ኢልና። ናይ እገለ ኣበየሎ እገለ ኣይኮነን። ይሃሉ ይሃሉ ንሕረሳ ኢና ኢልና። ክትቦክርስ የብልናን። እናለመና ካብ ደገ ዲና ክንምገብ? ኣብ ጸገምና ክንልምን ኢና። ልመና ግን መፍትሒ ክኾን ኣይኽእልን። ከይድና ከይድና ከምታ ቅድሚ ኲናት እውን ዝነበረት፣ ቅድሚኡ እውን ንሰርሖ ነበርና፣ ባዕልና ኢና ክንምግብ ዘለና። ስለዚ ሕዚ እውን ክንገብራ ንኽእል ነገር ክንገብር ስለ ዘለና፣ መሬት ጾሙ ከይሓድር ዝብል ብመሰረቱ ከምኡ እዩ። ኩሉ መሬት ተሓሪሱ እዩ። ናይ ዝኾነ ይኹን በዓል ዋና እንተሃልዎ ጽቡቕ፣ በዓል ዋና እንተዘይሃልዎ እውን ተሓሪሱ እዩ። ዝኾነ ኣብኣ ዝተረኽበ እቲ ምምሕዳር ይኹን እቲ ህዝቢ ይኹን ሕረሳ እዩ ተባሂሉ። እቲ እቶት እዩ ዘድልየና። በዓል ዋና እንተመፅኡ እታ መሬቱ ፅባሕ ክርከባ እዩ። እቲ ተፈናቐለ ከይዱ እንተኾይኑ እውን ፅቡቕ። ሶ እቲ ሓደ ዓብዪ ነገር ፆሙ ዝሓደረ መሬት የለን። ኣብ ትሕቲ እዚ ፀላኢ ያው ዘሎ ምንም ገብሮ ኣይንኽእልን። ኣባና ከም መንግስቲ ተቆፃፀርናዮ ህዝብና ሓራ ኣብ ዝወፀሉ ግን መሬት ፆሙ ከይሓድር ተገይሩ እዩ። ብበዓል ሃብቲ ይኹን ብቲ ዘሎ ኩሉ እታ ዝተሓርሰት በዓል ዋና ዘይብላ መሬት እንታይ ትኹን? ያው ከይዳ ከይዳ ንሕብረተሰብ እያ። ከይዳ ከይዳ ንህዝቢ ትግራይ እያ ትኹን። ምክፍፋሉ ፀገም የብሉ። በዓል ሃብቲ ይኹን ዝኾነ ዝተረኸበ እዩ ኣልሚዕዎ። ስለዚ ሓደ ፅቡቕ ክበሃል ዝከኣል እዚ መሬትና ተጠቂምናሉ ኢና። ካብታ ዘርከብናላ መሬትና ንጥቀም ፈቲና ኢና። መዳበርያ እውን ብዝተኻእለ እተን ዝነበራ ቀርባ ኣብቲ ሓፂር ግዜ እውን ፅቡቕ እዩ ቀሪቡ። መዳበርያ ብእዋኑ ነይሩ እዩ፣ ይእከብ እዩ ነይሩ ብዝተፈላለየ መንገዲ። እተን መዳበርያ እውን በፂሐን እየን። ኣብተን ዝበልኩን ኣብ ሓራ ዝገበርናዮም ቦታታት ብንፅፅር እውን 2013 ክረምትን 2012 ክረምትን 13ን ኣብ መዳበርያ ኣጠቓቕማስ ዳርጋ ኣፈላላይ የብሉን። ስለዚ መዳበርያስ በፂሑ እዩ ክበሃል ይከኣል እዩ ማለት እዩ። ኣብቲ ሰላም እዋን ኮይንና ዝሰርሐናዮ፣ ኣብታ ፀበባ ኮይንካ እውን ተሰሪሓ እያ። ኩሉ ኣትይዋ ስለ ዝነበረ፣ በትን በትን ይሰርሕ ስለ ዝነበረ፣ ከተማ ይሃሉ ኣብ ገጠር፣ እተን ምድላዋት ነይረን እየን። ምስኣተን እየን ተጓይኻ ምብፃሕ ነይሩ። ፀገም ዘለዎም ቤተሰብ እውን ክሕገዙ፣ ኣብዑር ዘይብሎም፣ ኣብዑር ተወዲኦም ስለ ዝነበሩ፣ ኣብዑር ዘይብሎም፣ ኣብዑር ዘለዎ ይኹን፣ ኣብ ገገሊኡ ድማ ትራክተራት ነይረን እየን፣ ተሓጋጊዝካ ክስራሕ እውን ተፈቲኑ እዩ። ብኲናት ዝተጎድኡ ቤተሰብ ኣለዉ። ተጋደልቲ ድማ እኒኦና ሕዚ። ቤተሰቦም ፅጉማት ዝኾኑ ብጉልበት ማለት እዩ ሕዚ ጉልበት ክሕገዙ። ስለዚ ስድራ ተጋደልትና እውን ንምሕጋዝ እውን ተፈቲኑ እዩ። ማይ እውን ፅቡቕ እዩ ነይሩ። ለዘን ክረምቲ ኩልና ካትልና ዳርጋ ኩሉ ትግራይ ፅቡቕ ክረምቲ እዩ ነይሩ። ስለዚ ካብ ዝሓለፈ ዓመት ናይ 2012 እውን ኣነፃፂርካ ዝሓሸ ማይ እዩ። ዝሓሸ እቶት ድማ ንፅበ እዩ ማለት፣ ዝሓሸ ኣዝመራ። ስለዚ ፅቡቕ ነገር ከዓ እኒና። ሳላ ፀላኢ እዚ ኣብታ ዘርከብናሉ ቀልጢፍና መሊእና ናብታ ክረምቲ ከይኣተና ዝደምሰስናዮ ዕድል ረኺብና ኢና ንሰርሕ። ህዝብና እውን ከምኣ እዩ ዝብል ነይሩ። ቅድሚ ክረምቲ ንውዳእ እዩ ዝፀላኢ እዚ። ከይንውዳእ እዩ ዝብል ነይሩ። ብጥምየት ክንውዳእ ኢና ዝብል እዩ ነይሩ ናይ ህዝብና እውን። ጥንክር ዝበለ ቃልሲ ዝተኻየደ እውን በዚ ምኽንያት እዩ። ተዓዊትና ኣሎ። ናብታ ክረምቲ እውን ኣርኪብና ኣላ። ተወሰነ ምሊጡልና እዩ፣ ግን ኣርኪብና ኢና ብዛዕባ። ስለዚ እቲ ናይ ክረምቲ ገና እቶት ገና ዋላ እንተኾነ ፅቡቕ ክረምቲ እዩ። ዓብዪ ተስፋ ከም ዘለና ክፍለጥ ዘለዎ። ብድምሮ ኩሉ፣ ብድምሮ ኩሉ ዝረኣያ ፀገማት ኣለዋ። ኣንበጣ ምልክታት ኣለና እዩ። ኣብ ዝሓለፈ እውን ተራእዩ ነይሩ፣ ሕዚ እውን ኣሎ እዩ። ግን ገና ክውስኽ ዝኽእል ምዃኑ ድማ ክንፈልጥ ኣለና። ስለዚ መጠንቀቕታ እኒሀ ማለት እዩ። እዛ ኩላ ተቓሊስና፣ እዚ ኩሉ መስዋእቲ ከፊልና፣ ነዛ ክረምቲ ኣርኪብና ክንሓርስ፣ ክንባዕልና ክንክእል ዝገበርናያ፣ ብኣንበጣ እውን ክትብላዕ ትኽእል እያ። ስለዚ ንኣንበጣ ምድላው ተጀማመረ ኣሎ፣ ኣጠናኺርና ክንከዶ ኢና። ኬሚካላት ይድለ እዩ፣ ኬሚካል ምንጻግ እውን ተጀሚሩ ኣሎ እዩ። ኣብ ገሊኡ እውን ብሕዚኡ ንከላኸል ንቆጻጸር ኣለና ኢና፣ ግን ገና እዩ። ስለዚ ናይ ኣንበጣ ሽግር ከም ዘሎ ንፈልጥ። ኣብ እንስሳታት ዝረኣየ ሕማም እውን እኒኤ ሕዚ። ኣብ ማእኸላይ ብተወሰነ ከባቢ ዝተረኣየ ኣሎ። እዚ ሕማም እዚ ዝቐትል እዩ። ዝተወሰና እንስሳ እውን ዝሞታ ኣለዋ። እቲ ዋና ግን ናይተን እንስሳታት ጥራሕ ኣይኮነን። ንምንታይ ሞይተን እዘን እንስሳ እዚኤን? ኣብ ካሊእ ከ ክረአ ዶ ይኽእል? እቲ ሕዚ ዘሎ ምልክታት ናይ ቦምባታት እዩ። ዝተደርበዩ ቦምባታት ኬሚካላት ኣለዉ። እዞም ኬሚካላት ተስ ብሳዕሪ ተስ ብማይ መስተ እተን እንስሳት ስለ ዝተመገብኦ ስለ ዝሰተዮ እዩ ክኸውን እዩ ዝኽእል እዩ ዝብል። መርዚ እዩ ማለት እዩ። ክውድኡና እንድዮም መፂኦም። ሕዚ ድማ እኒሀ እቲ ዝደርበይዎ ቦምባታት፣ ዝደርበይዎ ዝተፈላለዩ ኬሚካላት ሳዕቤን ኣብ እንስሳ እውን ገና፣ እዚ ድማ ናብ ሰብ ክኸድ ከም ዝኽእል። ስለዚ ሓድሽ ሓደጋ ይረአ ኣሎ። ሓድሽ ሓደጋ። እዚ ይፅናዕ እዩ ዘሎ፣ ሕዚ ይምርመር እዩ ዘሎ። ኣብ ካልኦት ክገፍሕ ይኽእል ይኸውን እዩ። ክንገብሮ ዝግባኣና ጥንቃታት ክንገብር ክንፅዕር ኣለና ካብቲ ዝተረኸበ ምልክታት። እዚ ግን ናይ መድሓኒት ይኹን ናይ ካልኦት ምድላዋት እውን ይደሊ። ሓድሽ ነገር እዩ፣ ቅድሚ ሕዚ ዘየጋጠመና እዩ። ብሰንኪ ኲናት ዝመፀ ዝብል እዩ ነገር እዩ ዘሎ። እንታይ ዓይነት ኬሚካል እዩ፣ ካብ እንታይ ዝመፀ ቅመማት ናይ መርዝታት እዩ ዝብል ገሊኦም ተመራመርቲ እውን ይርእይዎ ኣለዉ እዮም። ኣብ ካልኦት ከምኡ ተደርብዩ እንተኾይኑ እውን ከጋጥም ስለ ዝኽእል ክግበር ዝከኣል ምክልኻላት፣ ክንክናት እንተሃልዩ እውን፣ ኣቐዲምካ ክስራሕ ዝግብኦ ነገር እንተሃልዩ እውን፣ እምበር ምስ ሞት ሞይቱ ኢልካ ታሪክ ምዝራብ ትርጉም የብሉን። ክነድሕኖ ንኽእል ነገር እንተሃልዩ እውን ክነድሕን፣ ግን ከም ምልክት ተራእዩ ኣሎ ማለት እዩ። ጥሜት ከቢድ እዩ። ንፈልጦ ኢና፣ ብዝተፈላለየ እውን ዝለዓል ነበረ እዩ። ጥሜት ከቢድ ዘሎ እናገደደ ይኸድ ከም ዘሎ ክንፈልጥ ኣለና። ጥሜት ጥራሕ እንተይኮነ ኣብ ጥሜት መበገሲ ጥሜት ዝኾነ ሞት እውን ይውስኽ እዩ ዘሎ። ኣዕርዩ እናወሰኸ እውን ክኸድ ከም ዝኽእል ክግበር ዝከኣል ኩሉ ክንገብር ኣለና፣ ክነድሕን ወገንና። ብሓደ ብጥይት ኢና ኢልና፣ ብጥሜት ከዓ ሰብ ይውዳእ እዩ ዘሎ። ብጣዕሚ ሓደገኛ ኩነታት እዩ ዘሎ። ነዚ ንምድሓን ክንሰርሖ ዝግባእ ብዙሓት ነገራት ኣለዉ። ያው እቲ ምትሕግጋዝ ዘሎ እዩ፣ ግን ዝበለፀ ክንተሓጋገዝ፣ እቲ ናይ ካብ ደገ ዝመፅእ እውን እታ ተሓኒቖም ሒዞምና ዘለዉ እዚኣ እውን ክንፍንፅሓ ሓገዝ ዝመፀሉ ኩነታት ብኣና እውን ክንፈጥር፣ ብካሊእ ዓለም እውን ከምኡ ተወሳኺ ስራሕቲ ክስራሕ ከም ዘሎ ዓብዪ ርብርብ ከም ዘድልዮ የርእየና እዩ። ናብራ ክባር እዩ፣ ናብራ ከቢሩ እዩ ዘሎ ብጥቕሉ። እቲ ጥሜት ዓርሱ ዝኸኣለ ሓደጋ እዩ። ኣብኡ ዘይበፅሐ መሰረታዊ ሸቐጣት ጀሚሩ እውን ሕዚ ናይ ትግራይ እንተሪእና ሓድሽ ቀረብ የለን ናይ መሰረታዊ ሸቐጥ። እተን ኣብዚኣ ኣትየን ሰነ 21 ኢና መቐለ ተቆፃፂርና። ድሕሪ ኢና መብዛሕትኡ ትግራይ ኣብ ትሕቴና ኣቲና። ሓድሽ ቀረብ የለን ድሕሪ ሰነ 21። ቅድሚ ሰነ 21 ዝኣተወ ጥራሕ ኢና ንጥቀም ዘለና። ስለዚ ዘለካ ምውዳእ እዩ ዝኒሀ ኣብ ኢድካ ዘሎ። ወሰኽ ዘይብሉ እንተኾይኑ መጨረሽኡ ክውዳእ እዩ፣ ክሕንኮኽ እዩ። ስለቲ ሓደ ሓቂ እዚ እዩ። ሓድሽ ሸቐጥ የለን፣ ሓድሽ ቀረብ የለን። እተን ዘለዋ ድማ ያው ናይ ዋጋ ወሰኽ ይለዓል እዩ ብዝተፈላለየ መንገዲ። ብዘሎ በቲ ናይ ዕዳጋ ዋጋ እኳ ከይኸውን ወሰኽ ናህሪ ኣሎ። ምስቲ ቀረብ ዝኸይድ እዩ፣ ግን ድማ እታ ዕዳጋ እውን ፍትሓዊት ክንገብራ፣ ሚዛን ዘላታ ክንገብራ፣ እቲ ነጋዳይ እውን ክጥቀም፣ እቲ ካሊእ እውን ብዘለቶ ኣገልግሎት ክረክብ፣ እንተስ ንምግቡ እንተስ ንኻሊኡ ትኸውን ሸቐጥ ክረክብ ክግበር እውን ኣለዎ። ስለዚ ኣብዚ እውን ዓብዪ ፀገም እዩ ዘሎ። ኣብዚ ክፍትሑ ዝግብኦም ብመንግስቲ ክውሰዱ ዝግብኦም ስጉምታት ኣለዉ፣ ተጀማምሪ ኣለዉ እዮም። ንሶም ናይ ባዕሎም ተወሰነ ከቃልሉልና እዮም። እታ ዋና ግን እታ ቀረብ ክንፈትሓ ኣለና። ዋላ እተን ዘለዋ እዚአን ብደሓን ዝበሃል ዋጋ እውን ተተሸጣ ድሕሪኡ ኸ ደው ጥራሕና ክንተርፍ ዝሽየጥ ኮ ይህሉን ትቆፃፀሮ ነገር እውን የለን። መንግስቲ ዘይተቆፃፀረ ክንምልስ ኣይንኽእል ዘየለ። ስለዚ እታ ቀረብ ክንፈትሓ ኣለና እያ። እታ ቀረብ ክንፈትሕ ብዙሕ መማረፅታት ንርኢ ኣለና ኢና። ካሊእ መፍትሒ የብሉን። ገሊኡ ቀልጢፍካ ምውጋእ እዩ። ክንጠሓሕሶ ኣለና እዚ ናይ ፀላኢ ክባታት ምእንታ ክቐርብ። ቀረብ ስለ ዘየለ ኣይኮነን፣ ተሓፂሩ ስለ ዘሎ እዩ። እቲ ናይ ደገ ፀቕጢ ዝበልናዮ ድማ ከምኡ ክህሉ ኣሎ። እንተስ ንፅጉማት ያው ኩሉ እዩ ተፀጊሙ ዘሎ፣ ክመፃ ዝኽእላ ነገራት እውን ክኣትዋ ኣለወን ማለት እዩ። መፍትሒ ዘይብሉ ኣይኮነን። ገሊኡ ተሰዊእኻ ተምፅኦ እዩ፣ ገሊኡ ዝተፈላለዩ ፀቕጥታት ጌርካ። እተን ኣብዚኣ ዘለዋ ግን ስነ ስርዓት ክህልወን ምግባር ድማ ትኽክል እዩ። ስነ ስርዓት ጌርካ እቲ ሰብ ክጥቀመለን ክንገብር ኢና። ካሊእ ከም ፀገም ዝለዓል ናይ ገዛ እዩ። ኣብ ገዛ ክራይ እውን ፀገማት ከም ዝለዓል ማለት ንፈልጥ ኢና፣ ይመፀና እዩ። ክሳብ ሕዚ ገዛ ክራይ ክንብል ተለና ያው እቲ ተኻረየ ሰብ ክከፍል ዘይምኽኣል እዩ። ሕዚ ስራሕ የለን ወይ ገንዘብ ተልይዎ ባንኪ እዩ ከውፅእ ይኽእልን። ስለዚ ኣብ ኢዱ ዝነበሮ ዝገበረ ገይሩ ሒዝወን ዝነበረ ይውድአን ኣሎ ወይ ወዲእወን፣ ዝኽፈል ነገር የብሉን። ናይ መንግስቲ ሰራሕተኛ እንተኮይኑ እውን ደሞዝ የለን፣ ናይ ንምን ዘለና ደሞዝ። ሰራሕተኛውስ ከም ተጋደላይ እዩ ዝነብር ዘሎ፣ ይጋደል እዩ ዘሎ ሰራሕተኛ። ወርሓዊ ደሞዝ ንበሉ ግዜ ኣይኮነን ሕዚ፣ ንሱን ከፍል ኣይኽእልን። ብዙሕ ዘይኸፍል ኣብ ገዛ ክራይ ዝነብር ኣሎ። እቶም ገዛ መካረይቲ ከምቲ ካሊእ ስራሕና ዝረኣይ ምትሕልላይ ኣሎ፣ ምትሕጋዝ ከም ዘሎ ንፈልጥ ኢና። ግድን ክፈለና እውን ከም ዘይብሉ፣ ንገሊኡ እውን ከም ዝምሕሩ እውን ይፍለጥ እዩ። እዚኣ ኣብ ኩሉ ስራሕና እውን ዘላ እያ። እታ ምትሕጋዝ ክምስገን ኣለዎ። ተሓጋጊዝካ እያ ትውፃእ እዛ ፀበባ እዚኣ። ተሓጋጊዝካ ተዋጊእካ እውን ተሓጋጊዝካ እውን ተዋጊእና እቲ ዋና ፀላኢ እዩ። እቲ ናይ ባዕልና ውሽጥና ፀገም ግን ተሓጋጊዝና ኢና ክንፈትሓ ንኽእል። ስለዚ እዚ ፅቡቕ ዝምስገን እዩ፣ ግን ምልክታት ኣሎ። ሕዚ እንተዘይከፊልካ ስውፀልና ዝበሃል እሞ እናፈለጥና ኣብ ከመይ ዓይነት ኩነታት ከም ዘሎ። ሕዚ ናይ መንግስቲ ሰራሕተኛ ደሞዝ ኣይሃበናን፣ ከመይ ገይሩ እሞ ከፍል? መንግስቲ ገንዘብ ምስ ረኸበ ደሞዙ ክወሃቦ እዩ። መፍትሒ ምስ ተረኸበ እዩ ክኸፍል ማለት እዩ። እዚኣ ክንፈልጥ ኣለና። እቲ ካሊእ እውን ከምኡ ሰሪሑ ዝነብር ኣሎ። ካብታ ስርሓ እዩ ዝኸፍል። እታ ስራሕ እንተዘይሃልያ ግን እንታይ እዩ ክኸፍል? ስለዚ ሓሓሊፈን ዝረኣያ ፀገማት ኣለዋ። ነዚኣ ኢልና መምርሒ ኣውፂእና ኢና ከም መንግስቲ። እቲ ዝርዝሩ ክትፈልጥዎ ኢኹም። እታ ትሕዝቶ ናይታ መምርሒ ገዛ ክራይ ከፈለናን ኢልካ ምውፃእ ክልክል እዩ። ሕዚ ኣብዛ ሕዚ ዘለና ኣሎ ኩነታት ገዛ ክራይ ኣይከፈለን ኢልካ ምውፃእ ኣድማሳዊ እዩ። እዚ ፀገም ኣሎ እዩ፣ ክኸፍል እዩ፣ ግዜ ንሃቦ እዩ። ኣይትኽፈል ዝብል ነገር እውን ክነውፅእ ኣይንኽእልን። እቶም ሰብ ገዛ እውን ኣታዊኦም ንሱ እዩ። ንሶም እውን ገሊኦም ዕርዮም ተፀገሙ ክህሉ እዮም። ናታቶም እውን መፍትሒ ንግበር ኢልና ኢና ናብ መንግስቲ። እቶም ዕርዮም ተፀገሙ ንሕና እውን ክንሕግዝ ብዘለና ከም መንግስቲ ክንሕግዞም ኢና። እቶም መካረይቲ ምኻሊእ መንበሪ የብልናን ዝብሉ ስለ ዘሎ ማለት እዩ። እንተኾነ ተፀሚሞም እዮም ይፀንሑ። ተተፀጊሞም ከዓ ምስ መንግስቶም ኮይኖም ተሓጋጊዞም ዝሓልፉላ ኩነታት ንሕና ንፈጥር። ተፍታ ገዛ ክራይ ዘሎ ግን ከይወፅእ ውፀልና ዝበሃል ተቐባልነት የብሉን ብሕጊ። ሕጊ ኢና ኣውፂእና ሕዚ። እታ ፀበባ ምስ ተሓለፈት ክኸፍል ይፅናሕ እያ ትብል እታ መምርሒ ዘውፃና። እታ ዝርዝር ከም ዝበልኳ ክትወፅእ እያ፣ ግን ከም ሓንቲ መፍትሒ ጌርና ኣቕሚጥናያ ኣለና። እዚኣ ተደጋጊፍና ንኺድ እያ መልእኽታ እዚኣ። ተደጋጊፍና ንኺድ ግን ስርዓት ናይ መንግስቲ ኣቕሚጥና ኣለና። በብዝመስለካ ውፃእ፣ በብዝመስላ ናይ ሰብ ተኻረዩ ገዛ ኣቕሓ ምሓዝ ተቐባልነት የብሉን። ኣብዛ እዋን እዚኣ ከምኣ ክንገብር ተቐባልነት የብለን። ናይ ውልቁ ሽግር ኣይኮነን፣ ናይ ውልቁ ስስዐ ገንዘብ ሓቢኡ እዩ ክንብሎ ኣይንኽእልን። ኣብ ሽግር እዩ ዘሎ። ፅባሕ ድሕሪ ፅባሕ እታ ኩነታት ምስ ተመዓራረየት ምእንታ ክኸፍል ሕዚ ተዓጊስና ንኸይድ እያ ትብል እታ መልእኽቲ። ዘለዎ ይኸፍል፣ ፅቡቕ ዝገበረ ገይሩ ዝኸፍል ክኸፍል፣ ምክንያቱ ዕዳ እዩ። ነፃ ክንብሎ ንሕና እውን ኣይንኽእልን። ውሕስና ግን ይወሃቦ እዩ ዝኸውን ዘሎ። ከም ናይ መንግስቲ ሰራሕተኛ ጀሚርና ደሞዝ ኣይሃብናን፣ ስለዚ መንግስቲ እዩ ዝሕተት። ደሞዝ የብሉ ከይከፈልካ ናይዛ ወርሒ እዚኣ ተባሂሉ ክወፅእ ኣይግባእን፣ ትኽክል ኣይኮነን። ስለዚ ተረዳዲእና ኢና ንኸድ። ነዚኣ ግን መምርሒ እውን ኣውፂእና ኣለና ሕጊ ሕዚ። ስለዚኣ እታ ፀገም ኣላ፣ እናፈታሕናያ ንከድ ኣለና። ካሊእ መንግስቲ ብዝምልከት እዩ። መንግስቲ ድሕሪ ሰነ 21 ስሩዕ መሓውር ናብ ምስራሕ ኣእትይዎም እዩ። ክልተ ነገር ኣብዚኣ ከልዕለን ዝደሊ ግን ኣለዋ። ካሊእ ኣብ ደጀን ዘጣየሽናዮ መሓውር እውን ኣሎ እዩ፣ ውዳበ ኣሎ እዩ። ንሱ እውን ይሰርሕ እዩ ዘሎ። ክልተ ዝተፈላለየ መሓውር ኣለና ሕዚ። እቲ ናይ ደጀን ዝበልናዮ ናይ መንግስቲ እውን ውዳበ እዩ ንሱ። ስሩዕ መሓውር ድማ እኒሀ። በቲ ዝነበረ ቁፅሪ ይኹኑ፣ ናይ ስራሕ መቐሎ ይኹን፣ ቤት ፅሕፈታት ይኹና፣ ቢሮታት ይኹና፣ መሓውር ኣሎን ክሳብ ታሕቲ። እዚ እዩ ናብ ስርሑ ይመለስ ዝበሃል ዘሎ። እቲኣ እውን ግን ኣላ ጎኒ ንጎኒ። እዚኣ ህዝባዊ ኲናት ክሳዕ ዝዕወት ክትቅጽል እያ። እታ ጎኒ ጎኒ ዘላ ኣወዳድባ ምስቲ ናይ መንግስቲ መሓወር ክጋጨ የብሉን። ምልክታት ስለ ዘሎ እዩ ዘልዕሎ ዘሎ። ሓዲኡ ጎር ዝብል፣ ሓዲኡ ዝበሃል የለን። ሕዚ ኲናት ገና እዩ። እታ ናይ ህዝባዊ ኲናት ኣመራርሓ ኮሚቴ ክትቅጽል እያ። ኣብ ከተማ ትኹን ኣብ ገጠር ክትሰርሕ እያ። ደገ ደገ ኮይኖም እዮም ዝሰርሑ ነይሮም። ሕዚ ኣብ ከተማ ናብ ወረድኦም ኮይኖም እታ ኮሚቴ ትሰርሕ እያ። ቀንዲ ስራሓ ድማ ኲናት ክዕወት ዘድሊ ድጋፍ ምሃብ ምቅላስ እዩ። ሓይሊ ሰብ ምስላፍ ክኾን ይኽእል። ቀረብ ናይ ስንቂ ናይ ዕጥቂ፣ እቲ ህዝቢ ድማ ነዚ ጉዳይ እዚ ኢልካ ምልዓል እዩ። እዚኣ ሕዚ እውን ኣላ፣ ተድሊ እየን። ከመይ ጌርና ንገድፋ? ነዚ ኮሚቴ ዘሎ እዚ ናይ ኣብ ክልል ናይ ደጀን ኣወዳድባ ኣጣይሽናዮ ዝጸናሕና፣ ካብቲ ስሩዕ ናይ መንግስቲ ወጻእ ንህዝባዊ ኲናት ተባሂሉ ዝተገብረ ኣወዳድባ እዩ። ኣብቲ ናይ ቅድሚ ሕዚ ዝነበረ ወረዳ ይኹን ከተማ ኣወዳድባ ዝነበረ ኣሎ፣ ዘይነበረ እውን ኣሎ። ነቲ ቃልሲ ብዝጥዕም ኢና ወዲብናዮ። ናይ ግንባር፣ ናይ ንኡስ ግንባር፣ ናይ ወረዳ፣ ናይ ከተማ፣ ናይ ጣብያ ኢልና ኢና ኣጣይሽናዮ ዘለና። እዚ 85 ውዳበታት ኣሎ ናይ ወረዳ፣ ናይ ከተማታት። ቅድሚ መቐለ ምእታውና ዝነበረ፣ ሕዚ እውን ግን ይቕጽል እዩ ዘሎ። ገሊኡ ኣወዳድባታት ናይ ክላስተር ኢልና እውን ንጥቀመሉ ኣሎ። እዚ ክቕጽል እዩ። እቲ ዋና ኣብዚ ክግለጽ ዘሎ ክልቲኡ ክዋቃዕ የብሉን። ምስቲ ናይ መንግስቲ ውዳበ፣ ምስቲ ስሩዕ ምልክታት ከዓ ስለ ዘሎ እዩ። እዚ ናይ ህዝባዊ ኲናት ኣመራርሓ ዘጣየሽናዮ ኣብቲ ናይ መንግስቲ መደበኛ ኣብኣ ክኣቱ ኣይኽእልን። ወይ ንኡ ዘይምልከቶ ናብኡ ክኸይድ ጀሚሩ ኣሎ። ዋ፣ ክልተ ውዳበ ኣይኮናን ኢልና። ክልተ ውዳበ ግን ነናይ ባዕሉ ስራሕ ዘለዎ እዩ። ናይ መንግስታዊ ኣገልግሎት ዝህብ ስሩዕ እዩ። ስሩዕ ማለት ከም ከንቲባ፣ ምክትል ይኹን ናይ ቤት ጽሕፈት ሓለፍቲ ዘለውሉ እዩ። እቲ ግን ከንቲባ ዶ ከንቲባ ብዝብል ኣይኮነን። ናይ ህዝባዊ ኲናት ኣመራርሓ ኮሚቴ እዩ። ስለዚ ሰስራሕና ኢና ክንሰርሕ ዘለና። ሰብ እውን ክጋገ የብሉን። ኣይ ናይ ስራሕ ናበይ እዩ ዝኸይድ ዝብልስ ግልጺ እዩ። እቲ ናታ ህዝባዊ ኲናት ካሊእ ስራሕ የብሉን። እታ ህዝባዊ ኲናት ንምዕዋት ዘድሊ ደገፍ እዩ። እቲ ግን መንግስታዊ ኣገልግሎት እዩ። እቲ መንግስታዊ ኣገልግሎት ዝህብ እውን እናሃበ ቀዳማይ ስርሑ ህዝባዊ ኲናት እዩ። ግን እቲ ዘይሰርሖ እንተልይዎ እዩ እምበር፣ እቲ ናይ ደጀን ዝበልናዮ ዝሰርሖ ኣብዚ ክመጽእ የብሉ። ስለዚ እኒሀ እዩ ከምዚ እቲ እውን ኣብቲ ናይ መንግስቲ ኢድካ ምእታው። እቲ ገሊኡ ሰብ ናትና እውን ስለ ዘይፈለጠን እዩ ግልፂ ክንገብረን ኢና። እዚአን እንታይ ዓይነት ኣገልግሎት እየን? ኣገልግሎት ኣይህብን እቲ ናይ ህዝባዊ ኲናት ኣመራርሓ። ነቲ ዝበልክዎ እዩ ናይ ምስላፍ፣ ነቲ ውግእ ዘድሊ ቀረብ፣ ነዚ ዘድሊ ምልዓልን ምውዳብን። በቃ እዚኣ። ገሊአን ናይ መንግስቲ ዝመስላ ነይረን፣ ናይ ጸጥታ፣ ናይ ፍትሒ፣ ናብታ ናይ መንግስቲ ኣትየን እየን። ምክንያቱ ናይ መንግስቲ መሓውር ስለ ዝኾነ ንሱ። ከምኣ ጌርና ኢና ኣመዓራርና ዘለና። ስለዚ እየን ክልቲኤን ክንፈልጠን ኣለና። በብልኡኸን። እምበር ኣብታ ናይ ደጀን ኮይንካስ መንግስቲ ክመርሕ እየ ትኽክል ኣይኮነን። ምልክታት ኣሎ እዩ። ዘይንፈልጦ ኢና ንብል ኣይኮነን። ኣብ ስራሕ ግን ኣጋጢሙ ስለ ዘሎ ሰብና እውን ክፈልጦ፣ እቲ ኣመራርሓ እውን ሽግር ከም ዘሎ ፈሊጡ፣ እዚ ውዳበ እዚ በቢ ናይ ባዕሉ ስራሕ ክሰርሕ ክግበር ኣሎ። እቲ ናይ መንግስቲ ኣወዳድባ ግን ያው ካብ ሓይሊ ሰብ እዩ ዝጅመር። መጺኻ ሰነ 21 ኩሉ መሓውር ክሰርሕ ይኽእልን፣ ኩሉ መሓውር ኣበይ ከም ዝነበረ ይፍልጥን። እቲ ናይ ፒፒ ናይ ብልጽግና ናይ ፋሽስት ኣብይ ኣሕመድ ዘገልግል ዝነበረ ከም ዘሎ ክትወስዶ ይትኽእል። እቲ መሓውር ክፍለጥ ኣሎ። ሰብና እውን ዝሓተና ዝነበረ እዚ ኣጽርዩ፣ ንባዕልኹም እውን ጽረዩ፣ እቲ መሓውር እውን ኣጽርይዎ። ሕውስውስ ዝበለ ነገር ክህልወና የብሉን። እዚ ድማ ኣገልግሎት ክህበና ኣይኽእልን ኢሉ እቲ ሰብ። ሓቂ እዩ። እናፈለጥናዮም ዝበድሉና ዝነበሩስ ሕዚ ድማ መገልገልቲ ህዝቢ ትግራይ ክኾኑ ኣይኽእሉን። ስለዚ ዘሊልካ ስኢልካ ስራሕ ወንበር ምሓዝ ተይኮነ ውሽጥኻ ምፅራይ። እታ ቀዳማይ ስራሕ ዝገበርናዮ ምፅራይ እዩ። መሓውርና ምፅራይ ወሪዳ ድማ ናብ ህዝቢ እዚኣ። እዚኣ ከይገበርካ ናይ መንግስቲ ስራሕ ዝበሃል ክህሉ ይኽእል። ጎኒ ጎኒ ዝተጀማመረ ነገራት ኣለዎ፣ ግን ከይፅረኻ ሰብካ ከይፈለጥካ እንታይ ክስራሕ? እናተሓማተልና ክንከይድ፣ እናተሓማመስና ክንከይድ ኣይንኽእል። እታ ምፅራይ እውን ናይ ባዕላ ልክዕ ኣለዋ፣ ተወሰነ ነገር እያ። ግዜ ስለ ዘየለ እቲ ካሊእ ኣብ ካሊእ ግዜ እናስራሕኻ። ስለዚ እታ ናይ ምፅራይ ውሳነታት እዩ ዝተርፈና እምበር ወዲእና ኢና ሕዚ። እታ መበገሲት ምፅራይ ነቲ መሓውር ናይ መንግስቲ መጀመሪ ንሱ ስለ ዝኾነ ክፈላለጥ ስለ ዘሎ እቲ ሰብ ማለት እዩ። እታ ካሊእ ዝገበርናያ ናይ ጣብያ ምምሕዳር ምጥያሽ፣ ናይ ወረዳ ናይ ዞባ ከም ዘሎ ይፍለጥ እዩ። ናይ ጣብያ ኣብ ጣብያ ባዕሉ ክመርፅ ኢና ጌርና። ሰብ ዝጎዳደለ ከም ዘሎ ይፍለጥ እዩ። ዝተፈላለየ ከምዚ ናይ ምስ ምፅራይ ተኣሳሰረ ነገራት እውን ኣሎ እዩ። ምረፅ ባዕልኻ ስለ ዝፈልጥ ሰብ ካብቶም ናይ ዝፀንሑ ዝደለዮም ከእትዎም እዩ፣ ሓደሽቲ እንትደልዩ ድማ የእቱ። ኣብ ጣብያ ብመረፃ ኣጣይሽና ኣለና። ኣብተን ሓራ ዝወፃ፣ ሓራ ዘይወፀ ህዝቢ ትግራይ ኣሎ እዩ። ኣብቲ ሓራ ዝወፀ ጣብያ ብመረፃ ወዲእና ኢና። ስለዚ ንስራሕ ዝጀምር እቲ መንግስቲ ተመዓራርዩ ስርሑ ዝጀምር ኩነታት እውን ተፈጢሩ ኣሎ እዩ። ዕንወት ዓብዪ እዩ። ከምቲ ትግራይ ኣብ ዝተፈላለዩ ቦታታት በፂሑ ዘሎ ዕንወት ኣብቲ ናይ መንግስቲ ትካል ብዙሕ ዓንዩ እዩ። ከም ትግራይ ክንወስድ ተለና ብሱር ከም ቤት ፅሕፈት ዘይብሉ ዝፈረሰ፣ ሰነድ ንግደፎ፣ ቤት ፅሕፈት ጠረጴዛ ወንበር ዘይብሉ ክንደይ ዓንዩ እዩ። ክንፅብፀቦ ጀሚርና ኣለና፣ ብተወሰነ ክገልፀ እየ። ዓንዩ እዩ መንግስቲ እውን ተወሪሩ እዩ መሳርሕታቱ ከም ህዝቡ። ወንበር ጠረጴዛ ከይተረፈ ተቓፂሉ እዩ ወይ ተወሲዱ እዩ። መራኸቢ ድማ የብሉን። እቲ ዝተባሃለ ናይ ቴሌኮም ናይ ገለ ስርዓታት ኣሎ። ንሱ ጌርካ ኢኻ ሕዚ ናይ ንግዲ ፍቓድ ናይ ከለ እውን ትህብ። ሕዚ ክወሃብ ይከኣል ወይ ብወረቐት ክትፅሕፍ ኢኻ፣ ናይ ባዕሉ ሽግራት ኣሎ። እቲ ስርዓት ናይ ርክብ ኩለን ወረዳ ከተማ እናራኸብካ ዝግበር ምስ ሃገር እውን ነይሩ፣ ሃገር ዝበሃል ንግደፎ፣ ኣብ ውሽጥና እውን ክንሰርሖ ኣይንኽእልን። ምክንያቱ መራኸቢ ነገር የለን፣ ኢንተርኔት ዝበሃል የለ፣ መራኸቢ የለ። ስለዚ ብዙሕ ፀገም ኣሎ። ተወሰነ ቅርሺ ኣሎ እዚ መንግስቲ፣ ባንኪ ተዓፅዩ፣ ከመይ ጌርና ንንቀሳቐስ? ስለዚ ንስራሕ ዘድሊ እውን ክተውፅእ ኣይትኽእልን። ንደሞዝ ንግደፎ፣ ንሓደ ሓደ ወፃእታት ማለት እዩ። ስለዚ እቲ ስራሕ መሊእኻ ክስራሕ ዝከኣል ከም ዘይኮነ ፍሉጥ እዩ። እታ ትከኣል ግን ንግበር ኢልና ልዕሊ ኩሉ እቲ ሰራሕተኛ ከም ተጋዳላይ ኣልዒለ እየ። ንባዕሉ ከም ተጋዳላይ ሕዚ ክወስድ ዘሎ ተጋዳላይ እውን ሕዚ ኣብ ምግዳል ኢና ዘለና። መንግስቲ ሰራሕተኛ እውን ኣብ ምግዳል እዩ። ኩሉ ህዝቢ ትግራይ ኣብ ምግዳል ዘሎ መንግስቲ ሰራሕተኛ ተፈልዩ ካሊእ ክኾን ይኽእል። ኣብ ክልል ምግዳል ኮይንካ ስራሕ እያ። ስለዚ በዛ መንፈስ እዚኣ ሰራሕተኛ ናብ ምግዳል ኣትዩ ኣሎ። ናብ ንቡር ንምምላስ ብዙሕ ነገር ግን ይጎድለና እዩ ማለት እዩ። ክወሃባ ዝግበአን ሕዚ ካብታ ሰነ 21 ጀሚረን ኣገልግሎታት ግን ኣለዋ። ናይ ፀጥታ፣ ናይ ሰላም ንፅባሕ ክትብሎ ይትኽእል፣ ብዘለካ ክትጅምሮ ዘለካ እዩ። ሶተን ከምዚአን ዘሎ ኣገልግሎታት ተጀሚረን እየን፣ ምስ ሽግረን እየን ተጀሚረን፣ እናተመሓየሻ ግን ክኸዳ እየን። ብህዝቢ ንጀምር ኢና ኢልና፣ ህዝቢ ሒዝካ ኣይስራሕ ኩሉ። ቢሮክራሲ መሓውር ሒዝካ ክሰርሕ ይትኽእል። ገሊኡ ብትንትን ኢሉ ዝወፀ እዩ፣ እቲ ናይ ፀጥታ። በቲ ናይ ዝነበረ ኲናት እውን ዝተበታተነ ኣሎ እዩ። ወይ ናብ ምግዳል ዝኣተወ ኣሎ። ካብ ምግዳል ክንመልሶ ፖሊስና ኢልና ኣይመልስን። ቀዳማይ ዛዕባና ሕዚ እውን ምግዳል እዩ። ኣብዚ ነርካ ናይ ፀጥታ መሓውር ኢልና፣ ዋላ ዳያኑ እውን ኣለዉ ተጋደልቲ። እሞ ክንመልሶም? መማረፂ ተሲእና ክንመልሶም ንኽእል ኢና፣ ግን ካብ ምግዳል ገና ስለ ዝኾነት ይጋደሉ ኢና ኢልና። ዝፀንሐ ድማ ዝተፈላለየ ሽግራት ዘለዎ ኣሎ ይፅረ ኢና ኢልና። ስለዚ ቅድሚ ኩሉ ናይ ሰላም ኮሚቴ በብጣብይኡ ይጣየሽ ኢና ኢልና። ህዝቢ ባዕሉ ይሓሉ። ህዝቢ እዩ ዝሕዝ ዘሎ ሕዚ ተወዲቡ፣ መናእሰይ እውን ተወዲቦም፣ ትራፊክ ኮይኖም፣ ፖሊስ ኮይኖም። ከምኣ ጌርና ኢና ክንወፃ። በዓል ደሞዝ ሕዚ ክነምፅእ ኣይንኽእልን። ተሓጋጊዝና፣ እታ ናይ መንግስቲ ስራሕስ ህዝቢ ኣትይዋ እያ ትሰርሕ ዘላ ሕዚ። ናይ ንእገለ ኣይትበሃል፣ ናይ ኩልና እያ። ድሓር መልክዕ እናትሕዝናዮ ክንከይድ ኢና። ከራቢትና ኣቲና፣ ሚሊሻና ኣቲና፣ ግን ብዝዓበየ ህዝቢ፣ መንእሰይ ልዕሊ ኩሉ። ኣብዚኣ እውን መንእሰይ። እታ ዋና ስራሕ ንምግዳል እያ፣ ኣብዚኣ እውን ኮይኑ ግን ይጋደል። ኣብ ግንባር ዘድልየሉ ድማ ይጋደል። ስለዚ ትራፊክ ንሪኦ ኢና፣ ካሊእ ትራፊክ የብልና። ሞተረኛ ትራፊክ ኣብዚ ክንፀበ ይንኽእል። ብእግሩ እናኸደ ዘገልግል ትራፊክ መንእሰይ ብእግሩ። ፖሊስ እውን ከምኣ ንእሽተይ ምልክት ገይሩ ዘገልግል፣ ወላ ብዘይ ምልክት ህዝቢ እውን ይፈልጥ እዩ። ስለዚ ተሓጋጊዝካ እያ ትስራሕ ዘላ እታ ሰላምና። መንግስቲ ይስራሕ እያ ዝበሃለሉ ግዜ ኣይኮነን። ስለዚ እታ ናይ ፀጥታ ትጀሚራ ኣላ። ዳይነት ይለዓል እዩ፣ ኣብ ቤት ምክሪ እውን ተላዒሉ ነይሩ እዩ። ማሕበራዊ ቤት ፍርዲ ብዙሕ ስልጣን ኢና ሂብና። እቲ መደበኛ ቤት ፍርዲ ክሰርሕ ስለ ዘይኽእል ኣብቲ ውግእ ዝነበረናሉ ግዜ ብዙሕ ናይቲ መደበኛ ዝበሃል ናብ ማሕበራዊ ቤት ፍርዲ እዩ። እዚ ግን ድሕሪ ሰነ 21 ከም ዝተባሃለ መንግስቲ ናብ ቦትኡ ስለ ዝተመለሰ ቤት ፍርዲ እውን ናብ ቦትኡ ክኣቱ ኣሎ ማለት እዩ። ግን ንሱን ክመዓራረ ኣሎ። ክንደይ ገልበጣ ዝበለ ነገራት ኣሎ እዩ። እዚኣ ኣብ ቀረባ ድማ ካቢኔ ተኣኪቦ መሐሽዋ ኣሎ። ሕግታት እቲ ንማሕበራዊ ቤት ፍርዲ ዝሃብናዮ ኣብ እዋን ቅድመ መቐለ ንበሎ ምትቃልሰ ኣሎ። መብዛሕትኡ ናብቲ መደበኛ ቤት ፍርዲ ዝኸይድ ስለ ዝኾነ ነኪና የለና ናይ ማሕበራዊ ቤት ፍርዲ ስልጣን። ስለዚ ናብ መደበኛ እቲና የለና። ናይ ምፅራይ ስራሕ፣ ናይ ምርመራ ስራሕ ፀገም ነይሩ፣ ምደባ ጌርና ኣለና። ናይ ምክሳስ ስራሕ ፀገም ነይሩ፣ ንግዚኡ እውን ንስርሕ ኣለና። ኣብ ኩሉ ከተማን ወረዳን ክጅመር። ስለዚ ናብታ ስርዓት ትእቶላ እያ። እታ ናብታ መንግስቲ መደበኛ ስርሑ ትብል ኣብ ስግግር እያ ዘላ ማለት እዩ። ስለዚ ናብታ መደበኛ ስንኣቱ ኣለና ኢና። ናብተን መደበኛ ከምኡ እንተዘይገርና እቲ ስርዓት ኣይሰርሕን እዩ። ሕምስምስ ክብል እዩ። ሕምስምስ እውን የለን ይበሃል ንሕዚ። ብዛዕባ ግን እቲ ህዝቢ ሒዝዎ ስለ ዘሎ፣ እቲ መንእሰይ እውን ሒዝዎ ስለ ዘሎ ደሓን እዩ። ግን ሽግር ኣሎ። ናብቲ ስርዓት ብዝኸድና ቁፅሪ እናተመሓየሸ ከይድ እዩ። ቤት ፍርዲ እውን ፍሉይ መጋባእያታት ከጣይሽ ክሳብ ወረዳ። ስለዚ ቤት ፍርዲ ንጅምረሉ። እቲ ስሩዕ ቤት ፍርዲ እውን ስርሑ በቲ ዝነበሩ ኣዋጃትና ናብኡ ክኣቱ፣ ገበናቱ ናብኡ መርሒ ሓድሽ ኣዋጅን ሓድሽ ሕግን ኣይኮናን ክንወፅእ። እቶም ዝነበሩ ከም ትግራይ ዘውፃእናዮም ማለት እዩ። ቤት ምክሪ ህዝቢ ትግራይ ዘውፅኡ ናይ ብልፅግና እንተይኮነ ናይ ህዝቢ ትግራይ ንሰን እየን። እቲ ናይ ንብልፅግና ኣሪና ኣለና። ኣብ ሲቪል ሰርቪስ እውን ዘእተውዎ ሕግታት ሓደ ክልተ ሰለስተ ተባሂለን ተቆፂረን ተላዒለን ኣለዋ፣ ተነቒለን እየን። ዘይሕጋዊ ዘይኮነ ነገር ምስራሕ እውን ጀሚሩ ነይሩ። ንሱ እውን እናስተኻኸልና ኢና። ዳርጋ ተወዲኡ ንሱ። ለናብቲ ስሩዕ መንግስቲ እውን ይኣቱ ከም ዘሎ ክንርዳእ በብደረጅኡ ቀልጢፉ ክኣቱ ትፅቢት ኣሎ እዩ። ቀልጢፉ ንምእታው ዝፍተን ዘሎ ግን ኩሉ ድማ ከም ዝደለናዮ ክሰልጠልና እውን ከም ዘይኽእል ክንርዳእ። እቶም ካልኦት ኣገልግሎታት ናይ ጥዕና ተጀሚሩ እዩ። ኣብቶም መሰረታዊ ኣገልግሎት እዚ እውን ዓኒ እዩ። ከም ትግራይ ብዙሕ ግዜ እውን ተዘሪቡሉ እዩ። እተን ትካላት፣ መሳርሕታት፣ መድሓኒት፣ መቐመጢ ኣይተረፈ የለን። እቲ ኣምቡላንስ ዓኒ እኮ እዩ። ከም ዝበልኩም ፀብፃብ ነቕርቦ ኢና። ያው ኣብ ሕድሪ ሕድ ክትእቶ እንተላ እታ ምዕናው ጭብጥ ኮይና ክትረአ። እዚ እውን ተፀኒዑ ኣሎ። ኣብ ኢድና ዘሎ የለን። ኣብቲ ጥቅምቲ ዝነበረ ሕዚ ክረአ እንተሎ ዳርጋ የለን ኩሉ። ኣብዚ ዓመት እዚ እውን ኣይተሰርሐን፣ እቲ ዝነበረና እውን ስኢና ኢና። እቲ ጉድለትና ከቢድ እዩ። ግን እቲ ናይ ኣገልግሎት ናይ ምክልኻል እውን ናይ ኣዴታት፣ ናይ ወሊድ፣ ናይ ክታበት ኣብተን ዝተረኸበለን ድማ ናይ ኣምቡላንስ ኣገልግሎት ክጅመራ ኣብ ኩለን ፃዕሪ ተገይረ ኣሎ። ብዙሕ ዝበለ ስራሕ እውን ተጀማሚሩ ኣሎ። ግን ኣብ ክሊ ዕንወት ኮይንካ ማለት እዩ። ኣብ ክሊ ዕንወት ኮይንካ ዝስራሕ ዘሎ እዩ። ትምህርቲ ገና ሕዚ እዩ። እቲ ሓደ መበገሲ ኣብዚ ክፍለጥ ዘሎ ግን ዝባኸነ ግዜ ኣለና። ኣብ 2012 እቲ ናይ ኮቪድ የካቲት ኣቢልና ኣቋሪፅና ኢና ትምህርቲ። ለበዳ መፅኡ ተባሂሉ። 2013 ያው ውግእ፣ 2014 እውን ኣይተወደአን። ብዛዕባ ዝበዝሕ ትግራይ ሰላም ዋላ ይኹን ኣብ ውግእ ኩነታት ኢና ዘለና። ስለዚ ክልተ ዓመት፣ ዓመትን ፈረቓን ዝኸውን ጠፊኡ ኣሎ። እዚ ጠፊኡ ክተርፍ የብሉን ኢና ኢልና። ክከሓሓስ ኣለዎ። ዕድመ ናይ መንእሰይና ኣይባኸነን። ዋላ ውግእ ንሃሉ፣ ዋላ መስዋእቲ ንኽፈል፣ እቲ ብህይወት ዘሎ መንእሰይ ግን ዕድሚኡ ባኺኑ ኣይተርፍን። ናይቲ መንእሰይ ጥራሕ እውን ኣይኮነትን፣ ናይ ህዝቢ፣ ናይ ኩልና ዕድመ እዩ። ኣይባኸናን። ናይ 2014 እውን ሓዊስና ክነከሓሕሶ ኣለና እዩ። ሕዚ ካልኣይ ክፍሊ ዝነበረ 2012፣ ሕዚ ያው ራብዓይ ክፍሊ ይኾን ነይርዎ ማለት እዩ ዝመሃር። 2012፣ ምክንያቱ ናብ 2013 ሳልሳይ ይኸውን፣ ሓምሻይ ይበሃል፣ ሓምሻይ እዩ ዝኾን። በቃ ንሰንስ ናይ ባዕለን ማለት ኢልና ነሕልፎ ኣይኮነን፣ ተማሂሩ እዩ ክሓልፈን ዘሎ። ግን ሓድሽ ፕሮግራም ኣውፂና፣ እታ ናይ 2012 ዝጎደለቶ፣ እታ ናይ 2013 እውን፣ ናይ 2014 እውን ኣሎ። እዚአን ተሰብ ሓደ ዓመት ተስካ እውን ላዕሊ እውን ተኮይኑ። መብዛሕትኡ ግን ኣብ ሓደ ዓመት ክውዳእ ይከኣል ዝብል ፅንዓት ኣሎ። ሕዚ ኣፅኒዖም እዮም እቶም ክኢላታት፣ እቶም ፍላጣት፣ እቶም ሰብ ሞያ። በብክፍላ ካብ ኬጂ ጀሚሮም ቀዳማይ፣ ካልኣይ፣ ሳልሳይ እናረኣዩ ናብቲ ትሕዝቶ ኣትዮም። ነዚኣ 3 ወርሒ፣ ነዚኣ 4 ወርሒ፣ ነዚኣ 5 ወርሒ እናበሉ መዳዲቦም ኣመዓራርዮም ኣለዉ። በብክፍሉ ማለት እዩ። ስለዚ ዝከሓሰሉ ተወሳኺ ስራሕ ይደሊ ማለት እዩ። ተወሳኺ ግዜ እውን ቀዳምን ሰናብትን እውን ምልፋዕ እውን የድሊ። ናይቲ መንእሰይ፣ ናይቲ መምህር፣ ናይ ወለዲ እውን። ግን ፅሬቱ ናብ ተኣሽመ ነእቶን እዮም። ኣብ ፅሬቱ ዋጋ ዕዳጋ የለን። ፅሬቱ ኣረጋጊፅና እታ ግዜ ብተካሕስ ተሰሪሐሉ። ስለዚ እቲ ሓደ ዝረኣናዮስ ምክሓስ እዩ። ትምህርቲ ምጅማር ጥራሕ ኣይኮነን። ክጠፍእ የብሉን እቲ ግዜ ናይ መንእሰይ፣ ናይ ህዝቢ ትግራይ ዕድመ እዩ። እሱ እውን ክነጥፋ የብልና። እዚኣ ክሳብ ዩኒቨርሲቲ እያ ትኸይድ። ኩላ ርኢና ኢና ብዝርዝር። ክነካሕሶ ኣብ ትሕቲ መንግስቲ ትግራይ ዝኾነ ክሳብ ኮሌጅ ኣሎ ንኽእሎ ኢና ባዕልትና። ናብ ዩኒቨርሲቲ ዝሰግር እውን ኣሎ። ንሳ ከመይ ንገብራ ኢና? ምስ ዩኒቨርሲቲ ኢና ነተኣስራ ንሳ እውን። ስለዚ ናይ ኩሉ በብኸፍሉ ተቆፂረን እየን እንታይ ክግበር ከም ዝኽእል። ኣብ ሙሉእ ናይ ትግራይ ምምሕዳር ዝኾነ ናይ ትምህርቲ ስርዓት ተፈቲሹ ይከኣል እዩ። ገሊኦም ሓደ ዓመት ይውዳእ፣ ገሊኦም ሓደ ዓመት ምፈርኣን እውን ትውድአሉ። ስለዚ ንሱ እናተሰሪሑ እዩ፣ ብዝርዝር እውን ክስራሕ ዝከኣል እዩ። ሕዚ ንጀምር ንብል ዘለና ግን ክሳብ ሻድሻይ ጥራይ። ሕዚ ኣብዚ ዓመት ኩሉ ንኽእልን ወይ ንሪኦ ደሓር። እቶም ህፃናት ግን ናብ ትምህርቲ ነእትዎም። ብዛዕባ ኲናት እናሓሰቡ ክዓብዩ የብሎምን። ዘረብኦም ሕዚ እውን ኲናት እዩ። ናብቲ ፖለቲካ ናይ ኲናት እዮም ኣትዮም። እቲ ኩነታት ከምኡ ስለ ዘገደደ እዩ። ግን ርእሶም ብኡ ኣይኮንናን ክንመልኦ። ክነድሕኖም ኣለና እዞም መናእሰይ፣ እዞም ህፃናት። ኣብ ክልታ ዘላ ኩነታት ኣረጋጊእና ናብ ትምህርቲ። ከምታ ዝተባሃለት እታ ምክሓስ እውን ኣላ፣ እታ ርእሶም ክንዕርያ ኣለና። እቲ ካሊእ ዕብይ ዝበለ ስለ ዝኾነ ተፃጊምካ እውን ፀኒሕካ እንተገበርካዮ እውን ይከኣል እዩ። ናይዞም ህፃናት ዕድመ ግን ክነብላ የብልና። ክሳብ ሻድሻይ እያ እታ ትምህርቲ ምድላው ትግበር ዘላ። ስለዚ እዚ ዳርጋ ወዲእና ኢና። ንኡ ዘድሊ ምድላዋት ዝበልኩም ግን ካብ ቤት ትምህርቲ ጀሚሩ ዝዓነወ ኣሎ፣ እቲ ክፍሊ ብላክቦርድ ዝበሃል ዘይብሉ ኣሎ፣ ክንደይ ነገር ይጎዲሉ። እንታይ ኢና ክንገብር? ኣብ እምኒ ድና ክንፅሕፍ፣ ኣብ ግዛዕ ድና ክንፅሕፍ? ንሱ መልስታት ከድልዮ እዩ ማለት እዩ። ቴክኖሎጂ ሕዚ ምጥቃም ኣይከኣልን። እቲ ናይ ፕላዝማ ናይ ገለ ዝበሃል ዝነበረ ንሱ ዝህልወሉ ክንደይ ምተሰርሐ ነይሩ። ስለዚ ምስ ሽግርና ኮይንና ንእተዋ ኢልና ኣለና። ክትጅምር እያ። ካሊእ መሰረተ ልምዓት ዝምልከት ዝተሰርሑ እውን ዘለዉ ፀገማት፣ እቲ ፀገም ይፍለጥ እዩ ናይ ኩሉ። ኣብ ኤሌክትሪክ ያው እቲ ሃገር ዓፂና እዩ። ግን ከምታ ኣብ ዝሓለፈ ዝገበርናያ እታ ተከዘ ነቲ ናይ ኤሌክትሪክ ፀገም ናይ ትግራይ ክትፈትሕ ብዘኽእል ስራሕቲ ሰሪሕና ኢና። ኣብ ዝሓለፈ ክኢልናያ ኢና፣ ሕዚ እውን ክኢልናያ ኣለና። እቲ ዝነበረ ካብ ንኣቱ ዝነበረ ፀገም ናይ ድሕንነት ናይቲ ግድብ እዩ። ማይ ይመልእ ስለ ዝነበረ ሓደጋ ኣሎ። ካብዛ መስመር እዚኣ ንላዕሊ እንተኸይዱ ናይ ምፍራስ ዕድል እውን ስለ ዘለዎ፣ እዋእ፣ እሞ ንሕና ፀገም ክንፈትሕ ኢልና ስቕ ኢልና ክንሰዶ ኣይንኽእልን። እቲ ኤሌክትሪክ ግድብ ተፈረሰ። ተወሰነ ከይንፅገም ኢልና ተወሰነ ወርሒ ከቢድ እዩ፣ ግን ኣጥፊእና እውን ይኹን እቲ ማይ ንነክዮ። ድሕንነት ናይቲ ግድብስ ነውሕስ ክንክእል ኣለና። ስለዚ ህዝብና ተፀሚሙ እዩ፣ ኩልና ኢና ተፀሚምና፣ ፈቲና ኣይኮንና። እናቆፀርና እታ ሜትሮ ንሪኣ ኢና ነርና፣ ሴንቲሜትር ሚሊሜትር እናበልና ኣበይ በፂሓ እናተባሃለት፣ እሞ እዚኣ ሎማዓንቲ እንዶ ስደዱ፣ እዚኣ እንዶ ግደፉ እናተባሃለ። ስለዚ ሽግር ኣይነበሮን። ናይ ግድብ ናይ ከይፈርስ ምእንቲ እምበር ምስ ኣተና ቀጥታ እውን ሰደድናዮ ነርና። ንፈልጣ ኢና ንምንታይ ከመይ ኢላ ከም ትሰርሕ ማለት እዩ። ሕዚ ዝሓሸ እዩ ዘሎ። ኣሕሊፎም እውን ክኾኑ ይኽእሉ እዮም መልእክቲ እቶም ዝምልከቶም ኣካላት። ኣነ እውን ክብል ከረጋግፀልኩም ዝደሊ፣ እቲ ናይ ኤሌክትሪክ ብታ ዘላትና እናተጠቐምና ክንከይድ ንኽእል ኢና። ብዙሕ ዘስግእ የብልና። ዝኾነ ሓደ ሓደ ሽግራት ከጋጥም ይኽእል እዩ፣ ግን ኣይንለቅቕን ዘብል ነገርስ የብልና። ሽግር ተሎ ያው እቶም ዝምልከቶም ኣካላት ክገልፁ እዮም። እታ ናይ ኤሌክትሪክ ትፍታሕ ኣላ ኢልና ክንወስዳ ኣለና። ተፈቲሓ እውን እያ፣ ብዝዓበየ እውን ክትፍታሕ እያ። ኣብዚ ክኢላታት ብዙሓት ተሳቲፍና ኢና፣ ተጋሩ ክኢላታት። ኣብ መቐለ ዩኒቨርሲቲ ይኹኑ፣ ኣብ ትእምት ዘለዉ፣ ኣብ ሱር፣ ኣብ መስፍን፣ ኣብ መሰቦ፣ ውልቀ ካልኦት እውን ክኢላታት ክንደይ ዓቕሚ ተጠቒምና ንቐጻሊ ክሰርሑ ዝኽእሉ ኣብ ተከዘ እውን፣ ኣብ ተከዘ ክመሓየሽ ዝግብኦም ነገራት ስለ ዘሎ፣ ንቐጻሊ እውን ክመሓየሽ ኣብቲ ናይ ግድብ ምፍሳስ እውን እናፍሰስካ ኤሌክትሪክ ምሃብ ዝምልከት እውን ክምለስ ስለ ዘሎ ንቐጻሊ እውን ንሕዚ ኣይኮነን። ንሕዚ እታ ክረምቲ ተኸይዱ እያ ዘላ ብናይ ባዕላ እውን። ንቐጻሊ እውን ብዙሕ ሓሳብ ዘለዎም ሰባት ኣነ ረኺቦም እዮም። ዝገርም ሓሳብ ዘለዎም፣ መፍትሒ ዘለዎም ስለ ዘለውና ዓቕሚ ኣሎ እዩ። ኣብ ትግራይ ዓቕሚ ኣሎ። ሕዚ ኣብዚ ኣብ ትግራይ ውሽጢ ንቐጻሊ ዘተኣማምኑ ሰባት ኣለውና፣ ዘተኣምን ክንገብሮ ኢና። ስለዚ ንሕዚ እታ ናይ ኤሌክትሪክ ጸገም ትፍታሕ እያ ዘላ፣ ዝሓሸ እያ። ግዜያዊ ጸገማት እንተዘይኮይኑ ዘስግእ የብልናን ኣብኡ። ካልኦት ጥንቃቐታት ግን የድልየና እዩ። ስለዚ ናይ ኤሌክትሪክ ኣብቶም ናይ መሰረተ ልምዓት ዝሓሸ እዩ ኢልካ ክውሰድ ኣለዎ። እቲ ዝሓለፍናዮ ጸገም ገዲፍ ቴሌ ከፋፊልና ኢና ንሪኦ። ከምታ ዝሓለፈት ኣይኮነትን ቴሌ፣ ከምታ ዝሓለፈት ዝገበርናያ ከምኡ እውን ይለዓል እዩ። ከምታ ዝሓለፈት ኣይኮነትን። ኣበላሽዮማ ከይዶም እዮም። እንታይ ከም ዝገበርና ስለ ዝፈለጡ ጽይቕ ኣቢሎሞ ከይዶም እዮም። ኣቑሑት እውን ኣጉዲሎም እዮም። እዚኦም ክጥቀሙላ ስለ ዝኽእሉ ኢሎም ኣውፂኦምዎን ምሽት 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 ኣቢሎም ወሲዶም እዮም። ንሰን እንተዘይሃልየን ዝተባህለ ኣገልግሎት ክነምፅኦ ኣይንኽእልን። ኣብ ክልቲ ዘሎ ግን ኩሉ ዓቕሚ ይፀዓር እዩ ዘሎ። ክፀዓር እውን ዝግብኦ ነገራት እውን ስለ ዘሎ ግን ቀሊል ኣይኮነን። መደበኛ መስመር ዝበሃል ግን ንሱ ክኢሎም ኣለዉ። ንሱ ኣገልግሎት ክጅመር እዩ። መደበኛ ስልኪ ሞባይል እዩ ዘይጅምር። እተን ኣብ ገዛ ገዛ ዘለዋ ማለት እዩ። ብዙሕ ኣይኮነን ኣብ ትግራይ ግን ኣሎ እዩ በብከተምኡ። ስለዚ ዝተወሰነ ፍታሕ እኒአና ማለት እዩ። ነዚአን እውን ከመሓይሽወን። ስለዚ ናይ ስልኪ፣ ናይ መደበኛ ስልኪ ኣገልግሎት ክጅመር እዩ። ንሰን ብዙሕ ሰብ ክጥቀምለን ብዘኽእል እውን ከስፍሕዎ ዝኽእሉ ኣሎ፣ ክፍተን እዩ። ተወሓደ በብገዝኡ ዘለዎ ግን ዝጅመረሉ ኩነታት ኣሎ እዩ። ሰሪሖሞ እዮም፣ ወዲኦሞ እዮም። ንሱ ናይ ሞባይል ግን ሽግር ከም ዘሎ ንፈልጥ። ከምታ ናይ ዝሓለፈት ክትኮን ኣይትኽእልን፣ እዚኣ እውን ንርዳእ እያ። እቲ ዝተባሃለ መሽቶም ዝወሰድዎ እንድሕር ዘየምፂናዮ ክኾን ይኽእል። ስለዚ ኣቕሓ የድሊ ማለት እዩ። ካልኦት መፍትሕታት እውን ኣሎ፣ እዚ ግዜ ዝወስድ ምዃኑ። እቲ ፃዕሪ ግን ይፍተን እዩ ዘሎ። ስለዚ እቲ ናይ ቴሌኮም ክንገብሮ ስለ ዘይከኣልና እዩ እምበር፣ ልክዕ ከምታ ናይ ኤሌክትሪክ፣ ከምታ ዝሓለፈ ዝገበርናያ መዕረናያ ነርና፣ ብኡ ደረጃ ኣይኮነን። ማይ ፅገና እዩ። ማይ እውን ዓንዩ እዩ ሙሉእ ትግራይ። ስለ ዘሎ ክኢላታት ብፅገና ኣወላሊድካ እውን ካብትን ካብትን እንተኾነ፣ ካብ ሓሙሽተ ሓንቲ ወይ ክልተ ትወፅእ እንተኾይና እውን ከምኣ ክነስርሕ ኢና ጀሚርናዮ ዘለና። ማይ መስተ ማለት እዩ። ማይ፣ ናይ ማይ መስተ ዓብዪ ርብርብ እዩ ዝግበረሉ ዘሎ። ክኢላታትና ተፀጊሞም ፈቐዶ ይኸዱ ኣለዉ፣ የዕርዩ እውን ኣለዉ እዮም፣ ኣብ ከተማ ይኹን ኣብ ገጠር። ስለዚ ናይ ማይ ኣገልግሎታት ከምቲ ቀደሙ ክንገብሮ ኣይንኽእልን፣ ግን ካብቲ ዘሎ ዝሓሸ ማይ ክረክብ ስቕ ኢሉ ፈቐድኡ እናሰተየ ክንደይ ሕማም እዩ ዝኒሄ። ገና እውን ኢና እንድሕር ዘይፈቲሕናዮ፣ ፅሩይ ማይ እንተዘይሰቲኻስ ካብ ማይ ዝመፅእ ክንደይ ሕማም ኣሎ። ተጀሚሩ ኣሎ እሱ። ገና እዩ ግን ኣብ ክሊ ዘለና ክንገብሮ ንኽእል። እቲ ዝጎደለ እውን ኣይንሰርሖን ማለት ኣይኮነን፣ ክንሰርሖ ኢና። ንግዲ ናይ መሰረታዊ ሸቐጣት ዓንተወ ልዕለ እየ። መሰረታዊ ሸቐጣት ኢና ተኸታቲልና ናብ ህዝቢ ክበፅሕ፣ ተቆፃፂርና ናብ ህዝቢ ክበፅሕ። ካልኦት መማረፅታት ርኢና እውን ዝብል ነይሩ እዩ። ተጀሚሩ እዩ ዘሎ፣ ግን እዚ ኣብ ፀገም ኢና ዘለና። ነዳዲ እውን ከምኡ። ነዳዲ እውን ቀደም ኣብኣ እዚኣ ዝነበራ እዩ። ኣብ ሰነ 20፣ ድሕሪ ሰነ 21 ሓንቲ ነዳዲ ዝኣተወት የለን። እተን ዘለዋ እየን። እተን ዘለዋ ድማ ተጠቒምካ ክንውደአን ኢና። ዘይውዳእ ኣይኮነን። ንክንደይ ግዜ ከም ዘገልግላ ንፈልጠን ኢና። ትቐርብ እያ ዘላ። ስለዚ ኣብ ነዳዲ ቁፅፅር ፅቡቕ፣ እቲ ስታንዳርድ ሓሊኻ እውን ይስራሕ እዩ። ክትትልን ቁፅፅር እውን ኣሎ። እሞ ብክትትልን ቁፅፅርን እተን ዘለዋ ከመይ ጌርና ንጠቐመለን እዩ እምበር፣ ወሰኽ ተዘይሃልዩ እዚኣ ምስ ተሓንኮኸትከ ደው፣ ኩላ ደው ትብል። ዋ ደው ክብል ዘይብሉ ነገር ግን ኣሎ፣ ኲናት። ንኲናትና ዝኸውን ድማ ተወሰነ ክንሕዝ ኣለና። ተመዳደባ እውን ከምኡ እዩ። ኲናት ቀዳምነት፣ ንኲናት ዘድሊ ማለት እዩ። ብዘይ ነዳዲ ብእግርኻ ጥራሕ ኣይኮነን ሕዚ። ንኲናት ዘድሊ ነዳዲ ኣሎ። ንኣ እውን ቀዳምነት፣ ካብኡ ናብቲ ካሊእ ተጠቃማይ፣ እቲ ካሊእ ናይ መንግስቲ ኣካል እውን፣ ከምኡ እናበልና ናብ ዕዳጋ እውን እናተባሃለ ስታንዳርድ ወፂሉ እዩ። ናብ እዚ ናይ ትራንስፖርት ኣገልግሎት እውን ታክሲስ ካሊእስ። ግን ሕዚ እናነከየ ትወርድ ስለ ዘላ ማለት እዩ። እታ ዝነበረት እናወረደት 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 እያ ትኸይድ ዘላ። እሞ ንሕና እውን ክንጥቀም እባ። ተወሰነ ዘይንረክብ እንተኾይንና ደው ክንብል ኢና። ስለዚ እዚ ክንፈልጥ ኣለና። ኣብ ክሊ እዚ ኮይንካ ግን ዝረኣዩ ሽግራት ክንፈትሕ እውን ንንቀሳቐስ ኢና ዘለና። ኣብ ከተማታት እቲ ናይ ፅሬት ከተማ ተጀሚሩ እዩ። ጓሓፍ ብጓሓፍ እያ ኮይና ነይራ ከተማታት ትግራይ። እዚአን ክነፅርየን፣ እተን ክጅመራ ዝኽእላ ንጀምር። ካልኦት እውን ተጀሚሩ እዩ። ናይ መሬት ኣገልግሎት ኢና ዘይጀመርና። ናይ መሬት ኣገልግሎት እውን ስኢልና ኣይንጀምርን። ክንደይ ተተናኺፉ እዩ፣ ክንደይ ምጭብርባር ኣሎ። ከየፅረኻ ኣብ ልዕሊ ሓደ ሰብ ካሊእ ሰብ እናወሰንካ ክትከድ ኣይትኽእልን። ሓደጋ ኣለዎ እቲ ናይ መሬት። ስለዚ ናይ መሬት ኣገልግሎት ገና እያ። ካብኡ ወፃኢ ዘሎ ግን ከጀምር ዝኽእል ኩነታት ተፈጢሩ ኣሎ። እቶት እውን ነቲ ጠቕላላ ኢኮኖሚያዊ ምንቅስቃስ ዝሕግዘና ስራሕቲ እውን እናተሰርሐ እዩ። ካልኦት ምስ ኩነታትና ዝኸዱ ትካላት ምጥያሽ እውን ተጀሚሩ ኣሎ። ሓደ እቲ ናይ ብርሰት ናይ ህዝቢ ትግራይ ብኩናት ዝበረሶ ብዝመሰለና ንዛረቦ ኢና፣ በትን በትን እውን ሚድያታት ናይ ደገ እውን ብዙሕ ነገር ሓጊዞምና ኣለዉ። ግን ክፅብፀብ ኣሎ። ጉድኣትና ብትኽክል ክፍለጥ ክፅብፀብ ኣሎ። ስቕ ኢሉ ከምዚ ተበዲልና ኢና፣ ተገፊዕና ኢና ኢልና ንሓልፎ ነገር ኣይኮነን። ብቁፅሪ ክንደይ ሰብ እውን ክንደይ ሰብ እዩ ሞይቱ፣ ክንደይ ሰብ እዩ ኣካል ጎዲኡ፣ ኣበይ ሕድሕድ ትግራይ ክትፍተሽ ኣሎ። ሕድሕድ ኣብዚ 10 ኣሎ፣ ኣብዚ 100 ኣሎ፣ ኣብዚ 1000 ኣሎ፣ ኣብዚ 10,000 ኣሎ እናበልና ኣይንኸድን። ክትፅብፀብ ብኽብሪ ዝቕበር ዝግብኦም ብኽብሪ። ብዙሕ ስራሕቲ እዩ ዘለና። ኣብ ኩናት ኢና ዘለና ልክዕ፣ ግን ኣብ ኩናት ኮይንና ክንገብረ ንኽእል ክንገብር ማለት እዩ። እዚአን ብደንብ ብፅፈት ክስራሕ ምስናድ ማለት እዩ። ምስናድ ልዕሊ ኩሉ ኣብ ኩሉ ሙሉእ ትግራይ እንዲ ዓንዩ ኣብ ኩሉ ኣብ ናይ ውልቀ ሰብ ይኹን ኣብ ገባር ይኹን ኣብ መንግስቲ ይኹን ኣብ ትእምት ይኹን ኣብ ካሊእ ይኹን ኣብ በዓል ሃብቲ ይኹን ክንፅብፅብ ኣለና። ዝተወረረት እውን ካልሲ ትኹን ጫማ ዝወፀት ዓበይቲ ንሱ ማለት ኣይኮን፣ ግን ንፅብፅቦ ጉድኣትና እንታይ እዩ ዝበሃል ናብ ተሓታትነት ድማ ክሰግር ኣሎ። ተሓታትነት ክህሉ ኣሎ። ናይ ምሕዋይ መደብ ድማ ክነውፅእ ኣለና። ኩነታትና ፈሊጥካ ናይ ምሕዋይ ትልሚ ዝወፅእ ኣብ ናይ 2012 ጥቅምቲ ወይ 13 ኮይንካ ክትሰርሕ ኣይትኽእልን። ክንደይ ነገር ጎዲሉ ኣሎ። ጉድለትና ፈሊጥና ከምዚ ኢልና ኢና ንሰርሕ፣ ከምዚ ኢልና ኢና ንምልኦ ኢልና ክንከይድ ኣለና። ንታሪክ እውን የድልየና እዩ እዚ። ኣብዛ ፀልማት ዘመን እንታይ ተገይሩ ኣብ ትግራይ? እቶም ዘይሰብ ዝበልናዮም እንታይ እዮም ሰሪሖም? ንሕና እውን ክንመሃረሉ፣ ደቅና እውን ክመሃርሉ፣ ካብዚ ድማ እንታይ እዩ ክግበር ዘለዎ እውን ክህሉ እዩ። እንታይ ኢና ንወስድ ካብዚ? እቲ ግፍዕታት ጥራሕ ኣይኮነን። እንታይ፣ ንምንታይ ከተፈፂሙ ክንሪኦ እውን ኣለና። ስለዚ እዚ ፅንዓት ጀሚርናዮ ኢና። ካብታ ሰነ 21 ጀሚርና ይኹን ቅድሚኡ ኣብ ገጠራት ኮይንና እውን ገሊኡ ምምዝጋብ ተጀሚሩ ነይሩ እዩ። ሙሉእ ከም ዘይኮነ ፍሉጥ እዩ። ዋላ ሕዚ እውን ሙሉእ ኣይኮነን ኩናት ክሳዕ ዘይተወደአ። ግን ቅጥዒ ብዘለዎ ክጅመር ኣሎ። ቅጥዒ ብዘለዎ ክጅመር ኣሎ። ብዝተፈላለየ ትካላት ስራሕ ዝነበረ ሕዚ ሓደ ማእኸል ኣጣይሽና ኣለና። ፕሮጀክት ቤት ፅሕፈት መፅናዕቲ ጉድኣት ኩናት ዝብል ዓርሱ ዝኸኣለ ሓደ ማእኸል ይሃልወና ኢልና። ናይ ጥዕና እውን ባዕሉ፣ ናይ ትምህርቲ እውን ባዕሉ፣ ናይ ካሊእ እውን ባዕሉ፣ በዓል ሃብቲ እውን ባዕልኻ፣ ከምዚ ክኾን ይኽእል። ሓደ ማእኸል ናይ ትግራይ ይህሉ፣ ፕሮጀክት ቤት ፅሕፈት መፅናዕቲ ጉድኣት ኩናት ኣብ ትግራይ ዝበፅሐ ጉድኣታት ኣብ ሓደ ማእኸል ክርከብ ኣለዎ። እዚስ መበገሲ ንኩሉ ነገር ክኸውን እዚ ተወሲኑ እዩ። እታ ጉድኣት ግን ድሕሪ ጥቅምቲ የበልናን። እቲ ኩናት ድሕሪ ጥቅምቲ እዩ። ቅድሚ ኩናት እውን ኣብቲ ህዝቢ ትግራይ ዝበፅሐ ጉድኣት ኣሎ። ይፀብፀብ። ኣብ ትግራይ ጥራሕ ኣይኮነን፣ ካብ ትግራይ ወፃኢ እውን ጉድኣት በፂሑ እዩ ኣብ ተጋሩ። ዋላ ኣብ ደገ እንተይትረፍ ዋ ይፀብፀብ። ስለዚ ኩሉ ጉድኣት ኢና ክንፅብፅብ። ከም ዘለናዮ ብዘረባን በተወሰነ ኣካላትን ክስራሕ ስለ ዘይብሉ፣ እዚኤን እውን እዚ ክሰርሕ ኢና። ስለዚ እዚ ትካል እዚ ዓብዪ ትካል እዩ። ሓደ ዓብዪ ትካል ብምኽንያት ኩናትና ዝመፀ ነገራት ዝፅብፅብ፣ ዝስንድ፣ መበገሲ ንተሓታትነት፣ መበገሲ ንትልሚ፣ ታሪክ እውን። ስለዚ ፍልይ ብዝበለ መንገዲ እዩ ዝውደብ ዘሎ። ኩሉ ዓቕምታት ድማ ክንጥቀም ኢና ኢሉ ናይ መንግስቲ ቢሮ ሰራሕተኛ ወይ ዝኾነ ጥራሕ እዩ ኢልና ነብሎ ኣይኮነን። ኩሉ ዓቕምታት ናይ ምሁራት ዓቕሚ፣ ዋላ ናይ ደገ ዓቕሚ፣ ናብ ትግራይ ዘሎ ካብ ትግራይ ወፃእ ብዘተኣማምን ክስራሕ ኣለዎ። እዚ እቲ ስታንዳርድ ገሊኡ እውን ዓለም ለኸ ይኹን ዘሎ፣ ብፍላይ ተሓታትነት ናብ ዓለም ቤት ፍርዲ እውን ሳዕ ስለ ዝኸውን፣ ዋላ ንናይ ዓድና እውን የድሊ እዩ ተሓታትነት። ኣብዚ እውን ክንሓቶም ኢና፣ ኣብ ዓለም እውን ከይድ እዩ። ናብኡ ክሰግር ዝኽእል ኣፀባፅባ ክህሉ ኣሎ፣ ናይ ባዕሉ ስታንዳርድ ኣሎ። እንተዘየለ ንሕና ብዝመስለና ፀብፂብና ናብ ዓለም ለኸ እንተኸድና ክጉሕፍዎ እዮም። እቲ ዝደልይዎ ገዲፍና ዘይደልይዎ ክንመልኦ ንኽእል ኢና። ብዙሕ ነገር ተኣሽሙ ዝጎድሎ ስታንዳርድ ኣሎ ዝድለ። ስለዚ ንኣተን ማልእ ክትኮን ኣለዋ። እተን ሕዚ ስራሕናየን እውን ክፍተሻ እየን። ስለዚ ሓደ ዓብዪ ነገር እዚአን ኣጣይሽና ዘለና። ካልኦት ፅንዓታት እዮም። ፅንዓታት ተጀሚሮም ኣለዉ። ኣብ ቤት ምኽሪ እውን ብዝተወሰነ ገሊፀ ነይረ። ንቐረባ ይኹን ንማእኸላይ ነዊሕ ግዜ ዝኾኑ ፅንዓታት፣ እቲ ጉድኣትና ናብ ገንዘብ ክቕየር ኣሎ። ኣብ ገሊኡ ጀሚሮም ኣሎ፣ ግን ከምቲ ዘለ ሙሉእ ጉድኣት ክሳዕ ዘይተፀብፀበ ናብ ገንዘብ ክንቅይሮ ኣይንኽእልን መሊእና። ጭልፍላፍ እዩ ዝኸውን። እዚ ጭልፍላፍ እውን ክተርፈና ኣለዎ። ብሚድያ ብገለ እውን ይሓልፍ እዩ፣ ግን ብልክዑ ክኾን ኣለዎ። ጉድኣትና ይውፃእ፣ ግን መሊኡ ስለ ዘይተፀብፀበ ድማ መሊእና ክንዛረብ ኣይንኽእል። ብልክዓ እምበር በደልና ከም ዝበልናዮ እዚኦም ሰብ ምቕታል ጥራሕ ኣይኮነን፣ ሓዊ ዘቃፅሉ እዮም። ብምንታይ ኢኻ ትቕፅብፅቦ? እዚ ሓደ ሰብ ሞይቱ፣ ዋ፣ ተፈፃፅማ ኮነ ሓደ ሰብ ኣይኮነን፣ ካብኡ ንላዕሊ እዩ። እዚኦም ኣለዉ ብስነ ኣእምሮ እውን ክመፁ ዝብልዎም እንታይ ጉድኣት እዮም ኣብፂሖም ምስሉ ብሰብ ክንቆፅሮም ብትካል ክንቆፅሮም ኣይንኽእልን። እቲ ጠቕላላ ተሓሳስባ ኣብቲ ስነ ኣእምሮ እውን ዝበፅሑ ጉድኣታት ንሎሚ ንፅባሕን እውን ኣለዉ። ብዙሕ ስራሕ ዝሓትቱ እዮም፣ ክፀብፀቡ ኣለዎም። ብመለክዕታት እውን ድኽነት ሕዘብ እንታይ ኣሎ ትግራይ ኣብ ዝሓለፈ ዝፀብፀብና ኣሎ። ሕዚ ኸ ዋ ዝበኣሰ ኢና ደኺና። በቲ ናታቶም ንግደፎ 40 ዓመት 100 ዓመት ክንደይ እዩ፣ ኣብ ምንታይ ደረጃ ኣለና ኢልና ክንፈልጥ። ስለዚ እውን መፅናዕትታት ዝሓቲ እዩ፣ እቲ ኣካል ናይቲ መፅናዕቲ እዩ። እዚ ኩሉ ጉድኣት ሓደ ያው ክንፅብፅቦ ኢና። ንምንታይ በፂሕና ኢልና ድማ ክንፍትሾ ኣለና። ንምንታይ በፂሑ? ክነድሕኖ ዶ ንኽእል ነርና? ክንንክዮ ንኽእል ዶ ነርና ዝበሃል ድማ ትምህርቲ ክንወስድ ኣለና ንባዕልትና እውን። ነዚኦም ክንሓትት ጥራሕ ክንብል ኣይንኽእልን። እዚ ዝገበርናዮ ምድላው እንታይ እዩ? እዩ እዚ ክመፅእ እዩ። እንታይ ኢና ጌርና? ተፈፃፅማና ኸ? ኣክቹዋሊ እዚ ኣብ ቤት ምኽሪ እዩ ኣልዕልየ ነይረ። ኣብቲ ምድላውና ዝነበርና እውን ማለት ኢልና ምፅብፃብ ጥራሕ ክኾን የብሉን ናይ ጉድኣታት። እዚስ ክነትርፎ ዶ ንኽእል ነርና? ዘይነትርፎ እንተ ነርና ክንንክዮ ዶ ንኽእል ነርና? ብምንታይ መጠን? ስለዚ ትንተና ይደሊ እዩ፣ ፅንዓታት ይደሊ እዩ። ርግእ ኢልካ ነገራት ምርኣይ ብኩሉ ገፅ ማለት እዩ ይደሊ እዩ። እዚ እውን ኣካል ናይቲ ፅንዓትን ገምጋምን ጌርና ሒዝናዮ ኣለና። ዋላ ናብ ሓይሊ ሰብና እውን እንታይ ኢና ኣዳሊና? እንታይ ልኡኹ ነይሩ? ክንደይ በዝሒ ነይሩና? ገለ እዋን ይሰምዕ ትኽክለኛ ቁፅሪ ክንደይ ነይሩ? ኣብዚ ፅንዓት እዮም ዝቐርቡ፣ ይፍለጡ እዮም። ደሞዝተኛ ጥራሕ ዲና ኣዳሊና? ካሊእ ኸ? ካሊእ እውን ኣዳሊና ኢና። ኩሉ ኢና ንሪኦ። ናይ ፍሉይ ሓይሊ ሒዝካ ኣልዒልካ እዚ ምድላውና ይበሃልን። ፍሉይ ሓይሊ ሒዝና ኣይኮና ናብ ውግእ ኣቲና። ኩሉ ዓቕምታትና ይፍተሽ ማለት እዩ። ክንደይ ነይሩ? ከመይ ተጠቒምናሉ? ዝብላ። ስለዚ እቲ ጉድኣት ጥራሕ እንተይኮነ ምስቲ ጉድኣት ምትራፍ ይከኣል ዶ? ምንካይ ዶ ይከኣል? እቲ ዝገበርናዮ ምድላው ኣተሓሒዝና ክንርኢ። ባይ ዘ ወይ እዚ ንባዕሉ ዓብዪ ነገር እዩ። ኣብዚ ትምህርቲ ክንወስድ ኣለና። ኣብዚ ምድላውና እውን ዝተሳተፉ ማለት ንዝሕ ዝበሉ ጀነራላት ኣለዉ። ፅቡቕ ያው ክንግምግሞ ኢና፣ ግን ብዙሕ ታሪክ ዝሰርሑ ብዙሕ እውን ዘድሐኑና ማለት እዩ። ከም ህዝቢ ትግራይ እውን ብዙሕ ዘድሐኑ ፃውዒት መንግስቶምን ህዝቦምን ተቐቢሎም ዝሰርሑ ናይ ኩሉ ተመክሮታት ማለት እዩ። ገሊኡ ናይ ውልቆም ኣብ እዋኑ ባዕለይ እውን ክዛረቡ ዝግባእ ታሪካት ኣሎ እዩ። ዕዳ ኣለና ኢለ እየ ዝወስድ። እዚኦም ጀጋኑ ነባራት ተጋደልቲ ህወሓት እዮም። ሕዚ እውን መስኪሮም እዮም ኣብዚኣ። ግን ኣብታ ምድላው ዝነበረቶም እውን ክትግለጽ ኣለዋ። ከምኣ ተዘይገብሩ ኸ እንታይ ምትፈጥረ እውን ክንብል ኢና። ከምኣ ተዘይገብሩ ንሳቶም። ስለዚ ናይ ሕድሕዶም ታሪክ ኣሎ። ብኣይ ክወፅእ ዝግባእ እንታይ ገይሮም እዚኦም? ቅድሚ ምድላው ኣብቲ ውግእ ኩልና ንዛረበሉ ኢና። ቅድሚኡ ኸ ከም ተጋደልቲ ዝሰርሕዎን ስራሕቲ እዚአን ኣብ እዋነን ግን ከም ዘለና ሕዚ ገና ኢና። ክንደይ ነገር እናሃሎ እገለ ከምዚ ሰሪሑ፣ እዚ ገለ ከምዚ ገይሩ ዝበሃለሉ ይኾን፣ ግን በዓል ዕዳ እዩ። ኣነ ዝፈልጠን ታሪኻት ኣብዛ መኸተ ካብ መጀመርያኦም ጀሚሮም እንታይ እዮም ገይሮም እዚኦም? እንታይ መስዋእቲ ከፊሎም? ገሊኡ ብተባራሪ ዝፈልጦ ክህሉ እዩ፣ ኣነ ኣብ ቀጥታ ዝፈልጠኒ ኣሎ። ስለዚ እቲ ምድላውናስ ሙሉእ ፅቡቕ እውን ኣለና፣ ድኹም ጎንታት እውን ብዙሕ ኣለና። ኣፈፃፅማና ርኢና ካብዚኣስ እንታይ ንመሃር ከም ተጋሩ እምበር ሕዚ ክንመልስ ኣይንኽእልን። እቲ ዝኹሉ ዝኸሰርናዮ፣ ዝኹሉ ዘጥፋእናዮ እንታይ ከይድገም፣ ተደጋጊሙ እንድዩ ታሪክ፣ ከይድገም እንታይ ኢና ንገብር? ብሱሩ ከይድገም ኢና ዘለና። ከይድገም ኣብ 20 ዓመት ንበሎ፣ ኣብ 50 ዓመት ንበሎ፣ ኣብ 100 ዓመት ከይድገም ዕምቆት ኣለዎ። እዚ ተወሰነ ቁፅሪ ሒዝካ እዚኣ ትኣክል ኣይትኣክልን ክንካታዕ ንኽእል ኢና። ናይ ቁፅሪ ፀወታ ከም ዘይኮነን እውን ኣንተ ይገልፆ ነይረ፣ ኩልና ንፈልጦ ኢና። ስለዚ ኣብዚ ብዙሕ ንመሃረሉ፣ ብዙሕ ንመሃረሉ ከም ዝበልኩም ብውልቂ እውን ክግለፁ ዝግብኦም ናይዞም ጀጋኑ ኣነ ዝፈልጠን ንኣይ ዝገጠማኒ ካብታ ምድላው ጀሚራ ንሶም ተዘይነብሩ ዘብላ ኣለዋ እየን። ድሓር ከዓ ኩልና ኢና ንዛረበሉ ዘለና። ሶ ክንመሃር፣ ዝምስገን ክምስገን፣ ዝሕተት እውን ክሕተት እዋን ኣለና እዩ። ክንሪኦ ኢና፣ ብዙሕ ክንመሃር ኢና። እዚኣ መሊእና እንተዘይተማሂርና እውን ተጋሩ ይንወፅእና ካብታ ፀገም። ከምዚ ዑደት ናይ ውና ዑደት ተኣሽሞ ንኣቱ ኢና። ካብ ከምኡ ዓይነት ዑደት ክንወፅእ ኣለና። ክትዕፀ ኣለዋ እዚኣ፣ ክትዕፀ ኣለዋ። ናይ መጨረሻ ኢልካ ምዝራብ ይኸብድ እዩ፣ ግን ናይ መጨረሻ ክንገብሮ ንፍትን ኣለና ናብ ከምዚ ዓይነት ከይንኣቱ። ስለዚ ትምህርቲ ዕምቆት ዘለዎ እዩ፣ ስፍሓት ዘለዎ እዩ፣ ከይድገም ዝገብር እውን ክኾን ኣሎ። እዚ እውን ምድላው ማለት ንሕና በይንትና ተዓፂና ክንገብራ ኣይንኽእልን፣ ኩሉ ዝሳተፈሉ ስለ ዝኾነ እዚ ምስቲ ዕንወት ዝበፅሐና ኣተኣሳሲርና ክንርኤን። ፅቡቕ ታሪክ ኣለና፣ ድኹም ታሪክ ኣለና፣ ክንርኤና። ጉዳያት መሰል ዓርሰ ውሳነ እውን መፅናዕትታት ይካየደሉ እዩ። ብርክት ዝበለ ሕዚ እውን ተፀኒዑ ኣሎ። ግን ከም ዝበልኩም ሕዚ ኣብ ዝተዓፀወ ገዛ እዩ። ነውፀን ኢና። ኣብ መሰል ዓርሰ ውሳነስ እንታይ እዩ? እንታይ እቲ ተመክሮታት? እንታይ ኢና ንገብር ዘለና? ሕገ መንግስቲ ዝምልከት ይለዓል እዩ፣ መፅናዕትታት ይካየድ ኣሎ። ስኢልና ንዋጋእ ጥራሕ ኣይኮነን። ጎኒ ጎኒ ሕዚ እውን ዝተወሰነ ርሕቀት ዝኸዶ ኣሎ። ክርኤን ኢና። ኣይኑ ክፈልጦ ኣሎ ኩሉ ሰብ። መፅናዕትታት ተጀሚሩ እዩ። ሕዚ ናብዚ ኣቲና ንዛረበሉ ግዜ ግን ኣይኮነን። ምድላው እዩ ዝግበር ዘሎ። ኩሉ ተሳቲፍካ ድሓር ከዓ ውሳነታት ዝሓትት ስለ ዝኾነ ትልምታትና ገሊኡ ጀሚርናዮ ዝነበርና እዩ። እታ ናይ ምሕዋይ ሓዳሽ እያ። እተን ዕንወታት ምስ ረኣና ትግራይ ከመይ ገይራ ትሓዊ፣ ኣብ ዝሓፀረ ግዜ ክትሓዊ ግዜ ዘቐመጥናዮ ኣሎ። ግን ስኢሉ ናይ ድሌት ከይኸውን ብጭቡጥ ክንሪኦ ኣብ ክንደይ ኢና። እቲ ናይ 2013 ጥቅምቲ ዝነበርናሉ እዩ ማለት እቲ ምሕዋይ። ካብኡ ኸ 2013 ድማ ክንሰርሐሉ ኣለና። ልክ ከምዛ ናይ ትምህርቲ ዝበልኳ ክነካሓስ ኣለና። ባኺና ኣብ ዕድመ ህዝቢ ትግራይ ባኺና ኣይተርፍን እዛ ዓመት እዚኣ። ከመይ ጌርና ተረባሪብና ኣብቲ ዝቕፅል ስራሕቲ ነእትዋ? ሶ ተጋሩ ዕዳ ኣለና። ፀላኢ ናይ ምባል ኣይኮነን፣ ናይ ሕሉፍ ከይከሓስና ብስሩ ጠፊኣ ክትተርፍ ኣይትኽእል። ለይትን ቀትርን ተጣፊእና ክንቅይራ ኣለና። እታ ፀልማት ግዜ ናብ ብርሃን ክንቅይራ ኣለና። ናብቲ ዓመተ ምህረት ኢና ዘይምለስ እምበር እተን ስራሕቲ ግን ክንሰርሐን ኣለና። ስለዚ ነዚ ዝኸውን ምድላው፣ እቲ ካሊእ ግን ጀሚርናዮ ዝነበርና እቲ ናይ 25 ዓመት ትልሚ ትግራይ ኣበይ እያ ትበፅሕ ዝብል እንደገና ይፍተሽ ኣሎ። ተጀሚሩ ነይሩና፣ ህዝቢ እውን ቀደሙ ኣይወረደን። ሕዚ ምስቲ ሕዚ ዘሎ ህልው ኩነታት ተኣሳሲሩ ይፍተሽ እዩ ዘሎ። ናይ 5 ዓመት መሓውር መንግስቲ እውን ንሕዚ ኣብ ጥቅምቲ እውን ኣዳሊና ነርና ኢና፣ ናብ ስራሕ ኣይኣተውን። ሕዚ ኣመዓራሪና፣ ዋላ ንምስግግር እውን ይኹን ኣመዓራሪና፣ ግዜያዊ እውን እዩ ዘሎ እቲ ምደባ ናይ ካቢኔታት፣ ናይ ሰባት ግዜያዊ ኢልና ኢና ኣፅዲቕናዮ ኣብቲ ዝሓለፈ ቤት ምኽሪ። ሕዚ ናይ ስግግር ዋላ ይኹን ተወሰነ ኣመዓራሪና ንኸደሉ እውን ብዙሓት እዮም። ስለዚ እቶም መፅናዕትታት ብዙሓት እዮም፣ ብካልኦት እውን ዝተጀመረሉ፣ ግን መንግስቲ ዝመርሖም መፅናዕትታት እዚኣቶም እውን ኣለዉ። ኣብ ቀፃሊ ኩልና ንሳተፈሉ እውን ዝግብኦም እውን ስለ ዝኾነ ምይጣት እናተገበረሉ። ስቕ ኢልና ኩናት፣ ስቕ ኢልና ሕዚ ግልግሎት ናይ መንግስቲ ጥራሕ ኣይኮንና ንብል ዘለና። እቶም ካልኦት እውን ብዝከኣል መንገዲ እናተሰርሑ ከዱ። ካሊእ ቤት ምኽሪ ኣብ ዝሓለፈ ዝወሰኖ ኣሎ፣ ናይ ውድባት ፎረም ዝብል። ቅድሚ ሕዚ ቅድሚ ቤት ምኽሪ ነይሩ እዩ። እቲ ሓድሽ ቤት ምኽሪ ግን ናይ ውድባት ፎረም ክጣየሽ፣ ውድባት ብሓደ ኮይነን ክዛትያ ሕጊ ኣውፂኡ እዩ። እዚኣ ሕዚ ጀሚርና ኣለና፣ ተጀሚራ እያ። ኣነ ምስ መፃእኹ እውን ምስ ኣቦ ወንበራት ምርኻብ ጀሚረ ነይረ እየ። ግን እታ ሕጊ ንሳ ጥራሕ ኣይትብልን። ከካብ ውድቡ ሰለስተ ሰብ ዝሳተፈሉ ፎረም ዋዕላ ክህሉ። ትሕግዝ እያ ትብል ናብኣ ኣቲና ኣለና። ስለዚ ምስታ ናይ መንግስቲ ምምላስ እተን ሕግታት እተን ኣዋጃት ክትግበራ እውን ስለ ዘለዎን ሓንቲ ናይ ውድባት ፎረም ክጅመር ምግባር እዩ። ተጀሚሩ ኣሎ። እዚ ዛዕባታት እቶም ውድባት ብሓደ ዝዛተዩሉ እዮም። ኣርባዕቲኦም እቶም መረፃ ዝነበሩ ናይ ኣርባዕቲኦም ውድባት እዩ። ዛዕባታት እናቐመጡ ዝማየጥሉ፣ ናብ ህዝቢ ዝመፅእ ናብ ህዝቢ ተፀኒዑ ዝፀንሕ እንተሃልዩ ድማ ተፀኒዑ፣ እዚ ስሩዕ ርክብ እውን ተጀሚሩ ኣሎ። ስለዚ ብዙሕ ስራሕ ናብቲ ስሩዕ መንገዲ ይኣቱ ከም ዘሎ ክንርኢ ኢና። ኣብ መጨረሻ እተን ቀፀልቲ ስራሕትና እታ ዋና ስራሕና ትግራይ ሓራ ምውፃእ እያ። መሊእና ሓራ ኣይወፀና እያ። ህዝብና ሕዚ እውን ሓራ ኣይወፀን። ሓራ ኣይወፀን ጥራሕ እንተይኮነ ኣብ ትሕቲ ባዕዳውያን ገዛእቲ፣ ኣብ ትሕቲ ናይ ኤርትራ ሓይሊ፣ ኣብ ትሕቲ ውልቀ መላኺ ኢሳያስ ሰራዊት እዩ ዘሎ። ክነናግፎ ኣለና። ኣብ ክባ ኣላ ትግራይ ከም ትግራይ። እዚ ክባ እውን ክንሰብሮ ኣለና፣ ክንበፅሖ ኣለና። ተቐርቂርና ኣይንጭፍለቕን፣ ተቐርቂርና ኣይንመውትን። ናቶም ወራር ንግደፎም፣ ብጥሜት ኣይንውዳእን። ስለዚ እታ ክባ እውን ክንፍፅሕ ኣለና። ሲላ ኣይትፍፅሕን፣ መስዋእቲ ከፊልና ክንበፅሕ ኣለና። ኮሮና ድማ ይዳለዉ ኣለዉ እዮም። ንወግሒ ፀብሒ እቲ ዝበልክዎ እዩ። ወራር ምፍሻል ጥራሕ ኣይኮነን። ብተወግሶና እውን ዝጀመርናዮ ስራሕትና ፀላኢ ናይ ምድምሳስ ናይ ባዕልና መደብ እዩ። ምእንተ ህልውናናን ድሕነትናን ንገብሮ እዩ። እንታይ ኢኻ ትገብር ካሊእ እዩ። እቲ ዝምልከቶ ኣካል ዝሰርሖ እዩ። ስለዚ እቲ መኸተና ክንሕይል፣ ልዕሊ ኩሉ ድማ እዞም ፀላእቲ ዳግም ከይመፁና፣ ዳግም ትንዕ ከይብሉና ክንገብር ኣለና። ትግራይ ነፃ ኣውፂእና ኣለና ኢልና ኣብ ዶባት ከፍ ክንብል ብስሩ ኣይንኽእልን። ተመሊሶም፣ ተተመሊሶም እንታይ እዮም ክመፁና? ተተመሊስና ተኹሲ፣ ተተመሊስካ መስዋእቲ ክውዳእ ኣለዎ፣ ክውዳእ። ተኾነ ብሰላም፣ ብሰላም ግን ክሳብ ሕዚ ኣይመፁን። ስለዚ ብኹናት እውን ክንውዳእ ዝኸኣልናዮ ከዓ ትግራይ ክነሕዊ እናተዋጋእና ናብታ ዳግመ ህንፀት እውን ክንኣቱ ከምታ መኸተ ኩልና ሓደ ኮይና ኣብዚኣ እውን ሓሳብ ከም ዘለናዮ ሽሕ ሓሳብ ይውፃእ፣ ብሉፅ ሓሳብ ሒዝና ንሰርሕ። ናይ ኩልና ሓሳብ ማለት ከም ተጋሩ፣ ከም ትግራይ ኣብ ደገ ሃሎ ውሽጢ ናይ ፓርትታት ጉዳይ ኣይኮነን፣ እዚ ናይ ህዝቢ ናይ ኩልና ሓሳብ ጥራይ እዩ ዝበለፀ። ንሳ እንትትግበር ስለዚ ናብታ ምሕዋይን ዳግመ ህንፀት ብዙሕ ኣሎ ዝዝርዘር። እቲ ሓሳብ ክንገልፆ እንተዘይኮይኑ ዓርሱ ክኢሉ እናተዘርዘረ ከይዱ ኣብ ምሕዋይ እንታይ ኢና ንሰርሕ፣ ኣብ ዳግመ ህንፀት እንታይ ኢና ንሰርሕ ዝብል። እታ ዋና እንታ ዝበልና ሕዚ ቀንዲ ልኡኽና ህዝባዊ ኲናት ክዛዘም፣ ብዓወት ክዛዘም ምግባር እዩ። ኣብ ዝሓፀረ እውን ክዛዘም ክንገብሮ ኣለና። እናፀናሕካ እናፀናሕና ንሰርሖ ክኾን ኣይኽእልን። ብስሩ እዚኣ እንተይወዳእናያ ድቃስ ክህሉ ይኽእል፣ ድቃስ ክወስደና ይኽእል። ወዲእና እውን ከመይ ዓይነት ድቃስ ክንሪኦ፣ ግን ሕዚ ግን ዘይተወደአ እዩ። ኣብ ውሽጥን ኣብ ደገን ዘሎ ህዝቢ ትግራይ ከምታ ዝሓለፈ ዝገበርናያ እታ ናይ 8 9 ወርሒ እናበልና ንደጋግማ እዚኣ ኣፅኒዕና እታ መኸተና ንወድእ። ሕዚ ናይ ተወዳደርቲ ናይ ስፖርት ናይ ጉያ ኣሎ። ናይ 5000 ንበሎ፣ ናይ 10,000 ንበሎ፣ ናይ ማራቶን ንበሎ። ትጎይ ሓደ ቀዲሙካ ክኸድ ይኽእል እዩ። ገሌና እውን ከም ንዕዘቦ እውን ኣነ ቀዲመ እየ ስለ ዝበልካ ትውዳእ ኢኻ ማለት ኣይኮነን። ንእሽተይ ዋላ ናይ ሓንቲ ገሊኡማ ብስሩ ናይ እግሪ እውን ኣፈላላይ እዩ። ወይ ርእሱ ቀልጢፉ ዘእተወ ኣንደኛ ይበሃል። እታ ናይ መጨረሻ መስመር ተዘይሓሊፍናያ ገና ኢና። እታ ናይ መጨረሻ መስመር ፀላእ ምድምሳስ እያ። ክርትምትም ስለ ዘበልናዮ፣ ክንድዚ ክፍለ ጦር ስለ ዝጨረስና፣ ክንውድእ ተወዲኡ ኣይተወድእን። ከምታ ጉያ ንረኣያ። ካብቲ ጉያ ንላዕሊ እዩ፣ እዚ ግን ንምምስሳል እዩ ዘልዕሎ ዘሎ። ካልኦ ተዘይወዲእናያ መፂኡ እውን ክፀራርገና ይኽእል እዩ። ከይና እንዲና ወዲ ኩሉ ገሊኡ እኮ እዚ ዙራት ዝበሃል እውን እዩ። ዝኾነ ዙር ቀዲሙ መጨረሽኡ ግን ወዲቑ ይተርፍ። ወይ መንጎ እንተኣሽሙ ይኸውን ወይ ደኺሙ ሓሊፍዎ ይኸድ ሓደ እቲ ዓቂቡ ዝኸደ። ክንውድእ ኣለና እያ። ከምኣ ኣይኮነትን እዛ ግጥም። ንሕና ኢና ሕዚ እውን ተዓወትቲ፣ ግን ብፈኸራ ዓወት ኣይውዳእን፣ ብጃህራ ዓወት ኣይውዳእን። ከምዚ ጌርና ኢና መወዳእታ የብፅሐናን። ከምኡ ኮይንና ክንውዳእ ኣለና። ብፅንዓት ፈሪሕኻ፣ ለይትን ቀትርን ሰሪሕኻ፣ ኣስተርሒኻ ኣይኮነን። ዋእ፣ ብቶም ዘለዉ ይወድእዎ ዝበሃል ኣይኮነን። ኩልና ኢና ተጋደልቲ፣ ኩልና ኢና ክንኣትዋ ዘለና። ኩሉ ትግራዋይ ኣብ ደገ ይህሉ ኣብ ውሽጢ ክተት፣ ናይ ክተት እዩ። ክተት ኣይተቋረፀን። ንየማን ንፀጋም ዝበሃለሉ ግዜ ኣይኮነን። ኣብታ ግንባር ተተድላ ኩልና እታ ግንባር ክሳዕ መወዳእታ እታ ተባሃለ እያ። እዚኣ ፊኒሽንግ ላይን ዝብልዋ፣ እታ ናይ መወዳእታ መስመር ክሳዕ ንሓልፋ ክንከድ ኣለና። ኣይትወደእት። ደሓን መብዛሕትኡ ወዲእና እንዲና። ወዮ ትግራይ እኮ ሓሊፍና ዝኸድና ኢሉ ዝርኢ ኣይሰኣንን። ከምኣ ኣይኮነትን። እታ መስመር ጸላኢ ናይ ምድምሳስ መስመር ማለት እዩ። ኣብኣ ክሳዕ ዘይበጻሕና እታ ኲናት ኣይተወደአትን። ድሕሪኡ ግን ካልእ ስራሕ ድማ የለን ማለት ኣይኮነን። እታ ናይ ሕዚ ዕማምና ግን ኲናት ክዛዘም ምግባር እዩ ብዓወት። እታ ናይ 8 ወርሒ ንብላ ደጋጊምና እታ ተኣምረኛ ክንደግማ ካብኡ ንላዕሊ እውን ማለት እዩ ተኣምረኛ ስራሕ እንሰርሐሉ እዩ ክኾን ዘሎ። ፍትሓዊ ኲናት እዩ፣ ናይ ህዝቢ ኲናት እዩ፣ ዓወት ዘይተርፍ እዩ። ሕዚ ግን ናይ ርሑቕ ኣይንበሮ፣ እዚ ናይ ሓፂር ግዜ ንበሮ። ናይ ሓፂር ግዜ ዓወት፣ ኣብ ሓፂር ግዜ ዝውዳእ ዓወት። ፀገም ክህሉ ድዩ? እወ። ተመሊስና ናብዛ ፀልማት ግን ከም ዘይንኣቱ ጌርና ግን ክንቃለስ ኣለና። እታ ፀልማት፣ እታ ሲኦል ዝነበርናላ ንፈልጣ ኢና። መስዋእትስ ድዩ፣ ካሊእስ ድዩ፣ ጥሜት ድዩ፣ ኩላ ተሸኪምና ክንውድእ ኣለና። ፀገም ዘይብሉ ኣይኮነ፣ መስዋእቲ እውን ይኽፈል እዩ ዘሎ። ክንደይ ጅግና ነባር ሓድሽ ታሪክ ዘለዎ መንእሰይ ብዙሕ መስዋእቲ ዝኽፈል ዘሎ፣ ክንውድእ ኣለና። እዛ መስርዕ ከይትዛሪ እናተባሃለት ትፅዋዕ መስርዕና ኣይዛርን ጥራሕ ኣይኮነን። ከመይ ዘሎ ጅግና እዩ ዘሎ፣ ከመይ ዘሎ ታሪከኛ እዩ ዘሎ። ንኣና እውን ዝገርመና እዩ። ግን ኣብ ታሪክ ሕዚ እውን ኣይንነብርን፣ ኣብ ናይ ዝሓለፈ እውን ኣይንነብርን፣ ኣብዛ ናይ ሕዚ ዝሰርሐናዮ እውን፣ ኣብ ናይ 8 ወርሒ እታ ዘይተወደአት ዕማም ከም ሓፂን፣ ካብ ሓፂን ላዕሊ እውን ሰጢምና ክንውድእ፣ ናትና ሓድነት ማንም ክዘርጎ ይኽእል፣ ማንም ክዘርጋ እውን ይኽእል። እቲ ልኡኽ ፈሊጥና ተሓጋጊዝና ክሳዕ መወዳእታ ክንከይድ ህልውናናን ድሕነትናን እውን ኣረጋጊፅና ታሪክ ደጊምና እውን ሰሪሕና ክንወፅእ። ብዛዕባ ካልኦት ነገራት፣ ብዛዕባ ተኹሲ፣ ህፃናት ብዛዕባ ተኹሲ ዝዛረብሉ፣ ብዛዕባ ውግእ ብረት ሒዞም ዝገጥምሉ፣ ካብኡ ክነውፅኦም። ናይ ልምዓት፣ ናይ ሳይንስ፣ ናይ ቴክኖሎጂ ይኹን ዘሎ እቲ ዛዕባን ኣጀንዳ። ይሕምም እዩ፣ ግን እሞ እንታይ ንገብር? ቀልጢፍና ንውፃእ ካብዛ ትሕምም ግዜ፣ ንቐይራ ዝኒሃ ኩነታት። እዚ ተሓጋጊዝና ከምታ ጀመርናያ ኣብ ፅቡቕ ደረጃ ኢና በፂሕና። ንዕወት ምዃንና እየጠራጥረና፣ ግን ናይ ተወሰኑ ሰባት ክንገብራ ኣይንኽእልን። ናይቶም ኣብታ ግንባር ዘሰለፍናዮም ብፆት ኣይኮነትን፣ ናይ ኩልና እዩ። ሓቢርና ናብ ግንባር ዘእተሉና ኩልና ንእቱ። ናይ ስራሕ መቐሎ እንተጌርና እውን ናይ ስራሕ መቐሎ ጌርና፣ ግን ንሳ እያ ስራሕና። ምስቶም ግንባር ዝኒኦ ብፆትና እዮም። ናትና ልኡኽ እዮም ሒዞም ዘለዉ። ናትና ልኡኽ ሒዞም እዮም ዝጠምዩ ዘለዉ። ናትና ልኡኽ ሒዞም እዮም ላዕልን ታሕትን ዝብሉ ዘለዉ። መስዋእቲ ብዙሕ ዝኸፍሉ ዘለዉ። እሞ ወይሎ እንታይ ድቃሱ? እዚኣ እንተይወዳእኻ ድቃስ፣ እዚኣ እንተይወዳእኻ ናብ ካሊእ ክንሰግር ኣይንኽእልን። ግዜ የለን። ስለዚ ተሓጋጊዝና ንውድአሉ ግዜ በፂሑ እዩ። ናይ ፀላኢ ዝበል ናይ በትን በትን ዝኒሀ እቲ ጃህራ ንግደፎ። እቲ ካሊኦት ምድላዋት፣ እቲ ጭቡጥ ምድላዋት እንተረአና እውን ዓወት ከምፀሉ ዝኽእል ኣይኮነን። ዝበኣሰ ጥዋዕዋዕ ክብል ከም ዘይለዓል ክንገብሮ እንተዘይኮይንና ዓወት ዘምፅእ ነገር የብሉን። ድሮን ትምፃእ፣ ካሊእ ትምፃእ፣ ዘይንመክቶ የለን። ዝኽፈል ከፊልና ክንምክት ኢና፣ ንወፅእ ኢና። ተፈለየ ግዜ እዩ። ኣብ ተፈለየ መድረኽ እውን ኢና ዘለና። ኣብ ዘተኣምን መድረኽ ኢና ዘለና። እታ ፅንዓትና ግን፣ እታ ሓድነትና ግን፣ እታ ዓወት ዘምፀአት ክብርና ግን ሓሊና ዝውሰኹ ንወስኽ እዩ። ሕዚ ዝውሰኹ የሎን ኣይበሃልን። ዝውሰኹ ንወስኽ፣ ዝከኣል ንወስኽ። ዝከኣል ወሲኽና ድማ ኣብ ዝሓፀረ ግዜ እታ ዓወት ክነምፅኣ ይግባእ። ዘለኣለማዊ ክብሪ ንጀጋኑ ስውኣትና። ትግራይ ስዒራ፣ መሊኣ እውን ክትስዕር እያ። የቐንየለይ።